ሎሚ እግዚኣብሔር ረዲኡና ከዓ ንእከብ ኣለና ሰንበት ሰንበት። ኣብዘን ዝቕፅላ ሰለስተ ሳምንት ወይ ሰለስተ ሰሙን ወይ ድማ እንተ ግዜ ሓፂርና ከዓ ራብዐይቲ ክፋል ጌርና ንዝመፃ ኣርባዕተ ሰንበት ወይ ሰለስተ ሰንበት፣ እንተ ሓፂርና ግዜ ከዓ ንኣርባዕተ ሰንበት ግዜ ኣለና። መን ምሃበ በብመዓልቲ ንገብሮ፣ ግን ሰሙን ሰሙን ሓሊፍና ኢና ክንገብሮ ግዜ ስለ ዘይብልና፣ ብዛዕባ መንግስቲ ኣምላኽ ዝብል ኢና ክንመሃር። መንግስቲ ኣምላኽ መጽሓፍ ቅዱስ ሰፊሕ ዝኾነ ኣርእስቲ እዩ። ስለዚ ግዜ ስለ ዘይብልና እየ ኣብ ሓንቲ መዓልቲ ክገብሮ ኣይከኣልኩን። ካብ ተሃዊኽካ ክጭፍልቓ ክእል እየ፣ ግን ንዓኹም ክህውኸኩም እየ። ኣይተሓዝን ኢኻ ከምኡ እንተኾይነ። ግን ህድእ ኢልና ሰንበት ሰንበት ብዛዕባ መንግስቲ ኣምላኽ ዝብል፣ ናይ እግዚኣብሔር መንግስቲ ኢልና፣ ካብ ብሉይን ሓድሽን ካብ ኩሉ እንዳቃነና ኣብ መወዳእታ ድማ ናይ ኩሉ ዕላማ ድማ ናይታ መንግስቲ ጭቡጥ ሓሳብ ክንሕዝ ምእንታን ሰንበት ሰንበት መንግስቲ ኣምላኽ ዝብል ክንመሃር ኢና ማለት እዩ። እግዚኣብሔር ይባረኽ። ቅድሚኡ ብዛዕባ እዚ መንግስቲ ኣምላኽ ክንመሃር ከለና ብዝተኻእለ መጠን፣ ኣነ ክመጽእ ከለኹ ብዙሕ እየ ዘንብብ ዝጽሕፍ ማለት እየ። ሕጂ ንስኹም ከዓ ክትሕዙ ኣለኩም ምሳይ ኮይንኩም፣ ኣምላኽ ይመስገን። እና እንዳሓዝና እንዳሓዝና ኣብ መወዳእታ ብዛዕባ እታ መንግስቲ ድማ እንድሕር ዝሓለፈኩም ኮይኑ ዋላ ኣብ ዩቱብ ስለ ንዝርግሖ ናይ ዩቱብ ኤሊም ቸርች ኦፍ ጋድ ዝብል ዩቱብ ቻነል ኣለና። ኣብኡ ከድኩም ክትሰምዕዎ ይከኣል እዩ፣ ኣብዚ ተሓሊፍኩም ማለት እዩ። ስለዚ ብዛዕባ መንግስቲ ኣምላኽ ክንመሃር ኢና። ንሎማዓንቲ እግዚኣብሔር ይመስገን ካብ ግብሪ ሃዋርያት ምዕራፍ 1 እታ ጥቕሲ እዚኣ እያ ንዓይ መጀመርታ ገዚኣትኒ። እዛ ቃል እዚኣስ ጎይታ የሱስ ክርስቶስ እንታይ ኢሉሲ ኣብ ምዕራፍ 1 ናይ ወንጌል ዮሃንስ፣ ድሕሪኡ ጸሊና ክንጅምር ኢና። ከምዚ ኢሉ ጎይታ የሱስ ክርስቶስ ቁጽሪ 3፣ ድሕሪ ስቅያቱ 40 መዓልቲ፣ ይቕሬታ፣ ድሕሪ ስቅያቱ 40 መዓልቲ እናተራእዮምን ብዛዕባ መንግስቲ ኣምላኽ ከኣ እናነገሮምን ብብዙሕ መፈለጥታ ህያው ምዃኑ ርእሱ ከም ዘርኣዮምን ጽሒፈልካ ኣለኹ ኢሉ። ድሕሪ ስቅያቱ ወይ ድማ ድሕሪ ትንሳኤኡ 40 መዓልቲ ጎይታ የሱስ ከየቋረጸ ብዛዕባ መንግስቲ ኣምላኽ ንደቂ መዛሙርቱ ይነግሮም ነይሩ። ፐርፐዝሊ ኣብ መንግስቲ ኣምላኽ ኣተኪሩ፣ እታ መንግስቲ ኣምላኽ እንታይ ምዃና ብብዙሕ መፈለጥታ ድማ ንሱ ህያው ምዃኑ፣ ኣብዚ እቲ ናይ እግዚኣብሔር ዘለኣለማዊ ዕላማ፣ God's eternal purpose ዝበሃል፣ እቲ ናይ እግዚኣብሔር ምኽሪ፣ እግዚኣብሔር ካብ መጀመርታ ስጋብ መወዳእታ ምኽሪ ኣለዎ። ነቲ ምኽሪ ድማ ከመይ ገይሩ ጎይታ የሱስ 40 መዓልቲ ኣብቶም ደቂ መዛሙርቱ እቲ ትምህርቱ ገይርዎ ኣስሪጽዎ ማለት እዩ። እቶም ደቂ መዛሙርቱ ድማ ንኣብነት ጳውሎስ ተወሲድና ኣብ ቆሮንጦስ 3 ዓመት ብዛዕባ መንግስቲ ኣምላኽ ነጊርዎም። ኣብ ግብሪ ሃዋርያት 28 ድማ ነቶም 2 ዓመት ኣብ ገዛ ክራይ እናተቐመጠ ከሎ ጳውሎስ ነቶም ኣይሁድ ብዛዕባ መንግስቲ ኣምላኽ ነግሮም ነይሩ። ስለዚ ነፍሲ ወከፍ ሃዋርያት ከኣ ብዛዕባ እታ መንግስቲ ኣምላኽ እዮም ሰቢኾም፣ ስለታ መንግስቲ ኣምላኽ ድማ ነቢሮም። እግዚኣብሔር ይመስገን። ስለዚ ንሕና ድማ 40 መዓልቲ ኣይኮነን ግን ኣርባዕተ መዓልቲ ወይ ኣርባዕተ ሰንበት ብቓል ኣምላኽ ብዛዕባ መንግስቲ ኣምላኽ ክንካፈል ኢና ማለት እዩ። ቅድሚኡ ግን ክንጽሊ ኢና። እግዚኣብሔር ይባረኽ። ሃሌሉያ። ኣብ ልዕሊ ኩሉ ምሉእ ምልክን ስልጣንን ዘለካ ጎይታና እግዚኣብሔር ነመስግነካ ኣለና። ሎሚ ድማ እግዚኣብሔር ምሕረት በዚሕልና ብዛዕባ መንግስቲ ኣምላኽ ክንሓስብ፣ ብዛዕባ መንግስቲ ኣምላኽ ክንዛረብ መኣዲ ስለ ዝሰራዕካልና ነመስግነካ ኣለና። ዕድል ስለ ዝሃብካና ነመስግነካ ኣለና። እግዚኣብሔር ሆይ ኣብዘን ቅድሜና ዘለዋ መዓልታት ድማ ንዓኻ ኣሕሊፍና ንህበን ኣለና። ንስኻ እግዚኣብሔር ኣብ ጸጽባሕ እትምህር ኣምላኽ ኢኻ። እግዚኣብሔር ከም ተምሃራይ ክሰምዕሲ ንእዝነይ ኣብ ጸጽባሕ የንቅሖ ከም ዝብል፣ እግዚኣብሔር ናይ ምሁራት ልሳን ድማ ሃበኒ ከም ዝብል፣ እግዚኣብሔር ኣምላኸይ ንዝሰምዑ ኣእዛኖም ክተንቅሖ፣ ንዓይ ድማ እግዚኣብሔር ናይ ምሁራት ልሳን ክትበኒ ይጽሊ ኣለኹ። እግዚኣብሔር ሆይ ቀቅድሜና ሓሊፍካ መሃረና። ነቲ ንብሎ ንስኻ መሃረና። እግዚኣብሔር ኣለብመና። እታ መንግስቲ ኣምላኽ እግዚኣብሔር ኣብ ልብና ቦታ ይሃልዋ። እግዚኣብሔር ኩሉ ህይወትና ንመንግስቲ ኣምላኽ መታን ክንነብር፣ መንግስቲ ኣቦና እግዚኣብሔር ኣምላኸይ ኣብ ሓሳብና ኣብ ኣእምሮና ትመላለስ እግዚኣብሔር። ትምልኣዮ ውሽጥና እግዚኣብሔር። ኣባ ከምኡ ስለ ዝገበርካ ተመስገን። ከምኡ ስለ ዝኾነልና ተመስገን። ብስም ጎይታና መድሓኒና የሱስ ክርስቶስ ኣሜን፣ ኣሜን። እግዚኣብሔር ዝተመስገነ ይኹን። መጀመርታ ክንሪኦ ደልየ ዘለኹ ካብ ሓፈሻዊ ብዛዕባ መንግስቲ ኣምላኽ መጀመርታ ክርዳእና ዘለዎ ናይ እግዚኣብሔር መንግስቲ እንታይ ከም ትመስል ካብ መጽሓፍ ቅዱስ ብዛዕባ እቲ መንግስቲ ናይ እግዚኣብሔር ምዃና፣ መንግስቲ ኣምላኽ ድማ እንታይ ዓይነት ባህሪ ከም ዘለዋ ገለ ዝተወሰነ ጥቕሳት ክንርኢ ኢና እሞ፣ ኣብዛ ምድሪ ድማ፣ ኣብዛ ምድሪ እግዚኣብሔር እታ ናቱ መንግስቲ፣ ብዛዕባ ናይ እግዚኣብሔር መንግስቲ ከም ዘላቶ፣ ንጉስ ከም ዝኾነ ብዙሕ ጥቕሳት ክንርኢ ኢና። ነገር ግን ኣብዛ ምድሪ ድማ እታ መንግስቲ ከመይ ጌራ ትሰርሕ፣ ናይ እግዚኣብሔር ዕላማ እታ መንግስቲ ኣብዛ ምድሪ እንታይ ክትከውን እዩ ዝደልያ ዝብል ንዕኡ ክንሪኦ ኢና። ኣምላኽ ይመስገን። መጀመርታ ኣብ መዝሙር ዳዊት 103 ቁጽሪ 19 እንታይ ይብለና? እግዚኣብሔር ኢሉ፣ እግዚኣብሔር ንዝፋኑ ኣብ ሰማያት ኣቆሞ፣ መንግስቱ እውን ኣብ ልዕሊ ኩሉ ትገዝእ ኣላ። ናይ እግዚኣብሔር ዝፋን፣ ናይ እግዚኣብሔር እቲ መንበር መቐመጢ እዩ። ናይ እግዚኣብሔር ዝፋን፣ ናይ እግዚኣብሔር መንግስቲ መቐመጢያ ምንጫ ኣበይ? ኣብ ላዕሊ ኣብ ሰማያት እዩ ማለት እዩ። እግዚኣብሔር ዝፋኑ ኣበይ? ኣብ ሰማይ እዩ። እታ ኣብ ሰማይ ዘላ ዝፋን ወይ ከዓ መንግስቲ ድማ ኣብ ልዕሊ ኩሉ እንታይ ትገብር እያ? እትገዝእ። ልዕሊ ኩሉ እያ፣ ኣብ ልዕሊ ኩሉ እያ፣ ገዛኢት እያ ድማ ማለት እዩ። ከምኡ እውን ኣብ መዝሙር 145 ካብ ቁጽሪ 10 ጀሚርና እንተሪእና እንታይ ይብል? ወእግዚኣብሔር ኩሉ ግብርታትካ ከማስወካ፣ ቅዱሳትካ እውን ክባርኹኻ እዮም። ግብርታት ሓይልኻን ክቡር ግርማ መንግስትኻን፣ ራእይዎ ሕጂ፣ ግብርታት ሓይልኻን ክቡር ግርማ መንግስትኻን ንደቂ ሰብ ምእንቲ ከፍልጡ፣ ክብሪ መንግስትኻ ክዛረቡ፣ ስልጣንካ እውን ክነግሩ እዮም። መንግስትኻ መንግስቲ ዘላለም እያ፣ ግዝኣትካ ኸዓ ንውሉድ ወለዶ ይነብር። ግብርታት ሓይልኻ፣ ክቡር ግርማ መንግስትኻ ንደቂ ሰብ ምእንቲ ከፍልጡ፣ ክብሪ መንግስትኻ ክዛረቡ፣ ስልጣንካ እውን ክነግሩ እዮም። እዚኦም እቶም ቅዱሳን እዮም። ስለዚ ኢና ናይታ መንግስቲ ክብሪ ንዛረብ ዘለና። መንግስትኻ መንግስቲ ዘለዓለም እያ፣ ግዝኣትካ ኸዓ ንውሉድ ወለዶ ይነብር። ኣሜን። ሕጂ መንግስቲ ክንብል ከለና እግዚኣብሔር ዘመሓድረሉ ምሕደራ ማለት እዩ። ኣምላኽ ሲ ንኣብነት ሕጂ ኣብ ኣሜሪካ መንግስቲ ኣሎ። እዚ መንግስቲ ንነፍሲ ወከፍና እንታይ ይገብረና ማለት እዩ? የመሓድረና። እግዚኣብሔር ድማ መንግስቲ ኣሎ። እዛ ናይ እግዚኣብሔር መንግስቲ ድማ ንሰማይን ንምድርን ኣብ ትሕቲ ምድርን ዘበለ ንኩሉ ፍጡር፣ ንንእሽተይ ንዓቢ፣ ንኩሎም ፍጡራት እንታይ ትገብር እያ? እተመሓድር፣ እትገዝእ፣ ንዘለዓለም ዓለም ከዓ ጸኒዓ ትነብር ዘይትነቃነቅ መንግስቲ ኢና ንዛረብ ዘለና እምበር። ኣምላኽ ይመስገን። ስለዚ እግዚኣብሔር እንታይ እዩ? ንጉስ እዩ፣ ዓብዪ እዩ፣ መንግስቲ ኣላቶ። መንግስቱ ድማ ንዘለዓለም እያ፣ ካብ ውሉድ ንወለዶ ከዓ እንዳገዝአት እያ ትነብር ማለት እዩ። ኣምላኽ ይመስገን። ኣብ ዳንኤል ተኸድና እግዚኣብሔር ዋላ ኣብዚ ናይ ጀንታይል ወርልድ፣ ኣብዚ ናይ ኣህዛብ እግዚኣብሔር ንጉስ ምዃኑ፣ እግዚኣብሔር፣ ሰለስተ ጥቕሲ ተኸታቲልና ክንርኢ ኢና። ኣብ ዳንኤል ምዕራፍ 2 መጀመርታ ዳንኤል ጸልዩ እግዚኣብሔር ነቲ ምስጢር ብራእይ ምስ ገለጸሉ ንኣምላኽ ሰማይ ክውድሶ ከሎ እንታይ ኢሉ? ምዕራፍ 2 ቁጽሪ 20። ዳንኤል ድማ ከምዚ ኢሉ ተዛረበ፣ ጥበብን ስልጣንን ናቱ እዩ፣ ስም ኣምላኽና ካብ ዘለዓለም ንዘለዓለም ይባረኽ። ንሱ ዘመናትን ወርሓትን ይለዋውጥ፣ ነገስታት ይስዕር፣ ነገስታት ከኣ ይሸይም እሞ፣ ነቶም ጠቢባን ጥበብ፣ ነቶም ኣስተውዓልቲ እውን ከኣ ምስትውዓል ይህቦም። ንሱ ዓሚቑን ሕቡእን ይገልጽ፣ እቲ ኣብ ጸልማት ዘሎ ይፈልጥ፣ ብርሃን እውን ምስኡ ይነብር። ወኣምላኽ ኣቦታተይ፣ ነቲ ነገር ኣፍሊጥካኒ ኢኻ እሞ፣ ጥበብን ሓይልን ስለ ዝሃብካኒ፣ ሕጂ እውን እቲ ዝለመናካ ስለ ዝገለጽካለይ፣ ኣመስግነካን እውድሰካን ኣለኹ ኢሉ። ስለዚ እግዚኣብሔር እንታይ እዩ? ንሱ ዘመናትን ወርሓትን ይለውጥ፣ ነገስታት ይሸይም፣ ነገስታት ከኣ የውርድ። ኣብዚ ዳንኤል ተሪኢኹሞ ኣርባዕተ ኤምፓየር ኣለዉ፣ የውርዶም፣ ይሸሞም። ኣምላኽ ብወገን ኣምላኽ እንታይ እዩ? እግዚኣብሔር እዩ ኣብዚ ምድሪ ዘሎ ነገስታት ዝሸምን ነገስታት ዘውርድን። ኣምላኽ ይመስገን፣ ኣሜን። እግዚኣብሔር ነገስታት ይሸይም፣ ነገስታት የውርድ። እግዚኣብሔር ኣብ ልዕሊ ኩሉ፣ እታ መንግስቱ ኣበይ እያ ትገዝእ? ኣብ ልዕሊ ኩሉ እያ ትገዝእ። ኣብዚ ነገስታት የውርድ፣ ነገስታት የደይብ ከም ዝኾነ ድማ ንመን ተገሊጽሉ ኣሎ? እግዚኣብሔር ዝተመስገነ ይኹን። ንነብኮድናጾር እግዚኣብሔር ብዛዕባ እቶም ሰለስተ ሲድራቅ፣ ሚሳቅ፣ ዓብደኔጎ ምስ ገለጸሉ፣ እግዚኣብሔር ሓያል ምዃኑ ምስ ኣርኣዮ፣ እንታይ ኢሉ ኣብ ምዕራፍ 4 ዳንኤል ደብዳቤ ይጽሕፍ ዘሎ? ደብዳቤ ክጽሕፍ ከሎ ድማ ናብ ኩሎም ኣህዛብ፣ ወገናት፣ ቋንቋታት፣ ናብ ኩሎም እቶም ኣብ ግዝኣት ዘሎ 127 ሃገራት ኣለዋ፣ ዝዓበየት መንግስቲ እያ ነይራ። ኣብኡ ድማ ንኩሎም እንታይ ኢሉ ተዛሪቦም ኣሎ? ቁጽሪ 2፣ ምዕራፍ 4 ቁጽሪ 2፣ እቲ ልዑል ኣምላኽ ዝገበረለይ ትእምርትን ተኣምራትን ክነግረኩም ጽቡቕ ኮይኑ ተራእዩኒ። ትእምርታቱ ከመይ ዝበለ ዓቢ፣ ተኣምራቱ ድማ ከመይ ዝበለ ብርቱዕ እዩ። መንግስቱ ዘለዓለማዊት መንግስቲ እያ፣ ግዝኣቱ ኸኣ ንውሉድ ወለዶ ይነብር። ናቡኮድነጾር እቲ ዓብዪ ንጉስ ንእግዚኣብሔር እንታይ ኢሉ የመስግኖ ኣሎ? መንግስቱ ዘለዓለማዊት እያ፣ ግዝኣቱ ከዓ ንውሉድ ወለዶ ይነብር ኢሉ እቲ ዝዓበየ ንጉስ፣ እቲ ዝዓበየ ኢምፓየር ዝነበሮ እንታይ ይገብር ኣሎ? ይእመን ኣሎ። ኣምላኽ ይመስገን። ስለዚ ናይ እግዚኣብሔር መንግስቲ ኣብ ልዕሊ ኩለን መንግስታት ናይ ምድሪ ልዕል ዝበለት መንግስቲ እያ። እግዚኣብሔር ይመስገን። እታ መንግስቲ እያ ኣዝያ ዓባይ እያ፣ ኣዝያ ስልጥንቲ እያ፣ ኣዝያ ከዓ ገዛኢት እያ። ዳሕራይ እዚ ንጉስ እዚ ከም ዝተዓበየ ከዋርዶ ከሎ እግዚኣብሔር ከዓ ምስ ኣዋረዶ ከዓ ሸውዓተ ግዜያት ወይ ከዓ 7 ዓመት ምስ ሓለፎ ከም እንስሳ ምስ ቀየረ ከዓ ኣእምሮኡ ምስ ተመልሰሉ ድማ እንታይ ይብለና ኣሎ? ብዛዕባ እዛ መንግስቲ እዚኣ ክገልጽ ከሎ ኣብ ምዕራፍ 4 ቁጽሪ 34 ከዓ ክነንብብ ኢና ማለት እዩ። እቲ ዘመን ምስ ተፈጸመ ኣነ ናቡኮድነጾር ኣዒንተይ ናብ ሰማይ ኣልዓልኩ እሞ ኣእምሮይ ተመልሰለይ። ነቲ ልዑል ባረኽኩ፣ ነቲ ንዘለኣለም ህያው ዝኾነ ግዝኣቱ ዘለኣለማዊት ግዝኣት መንግስቱ እውን ንውሉድ ወለዶ ዝነብር ወደስኩን ኣኽበርኩን። እቶም ኣብ ምድሪ ዝነብሩ ኩሎም ብእኡስ ከም ገለ እኳ ኣይቁጸሩን። ንሱ ኣብ ሰራዊት ሰማይን ኣብቶም ኣብ ምድሪ ዝነብሩን ከም ፍቓዱ እዩ ዝገብር። ንኢዱ ክኽልክላ ስለምንታይ እዚ ትገብር ኣለኻ ዝብሎ እውን የልቦን ኢሉ። እንታይ ይብል ኣሎ እዚ ንጉስ እዚ? እዚ ዓብዪ ንጉስ፣ ነቲ ልዑል ባረኽኩ፣ ነቲ ንዘለኣለም ህያው ዝኾነ ግዝኣቱ ዘለኣለማዊት ግዝኣት መንግስቱ እውን ንውሉድ ወለዶ ዝነብር ወደስኩ ኢሉ። እግዚኣብሔር እንታይ ኣዝዩ ልዑል እዩ፣ ግዝኣቱ ከዓ ንውሉድ ወለዶ ዝነብር ንጉስ እዩ። እግዚኣብሔር እዚ ንጉስ ዝዛረቦ ዘሎ ቃል እዩ ማለት እዩ። ኣብቲ ልዕሊ ናይ ነገስታት ጎይታ የሱስ እንታይ ኣብ ራእይ ዮሃንስ ምዕራፍ 1 ርእሲ ነገስታት ምድሪ፣ ነዞም ኩሎም ነገስታት ምድሪ ዝሓለፉ ዘለዉ ዝመፁ ሲ የሱስ ክርስቶስ እዩ ርእሶም። ንሱ እዩ ልዕሎም፣ ካብኦም ዝልዕል። ጎይታ ይባረኽ። ስለዚ ናይ እግዚኣብሔር መንግስቲ ኣብ ልዕሊ ኩሉ እያ ትገዝእ። ከምቲ ኣብ መዝሙር ዳዊት ምዕራፍ 103 ቁጥሪ 19 ዝበልናዮ፣ እግዚኣብሔር ዙፋኑ ኣብ ሰማይ ኣቆሞ፣ መንግስቱ እውን ኣብ ልዕሊ ኩሉ ትገዝእ ኣላ። ስለዛ መንግስቲ ኣብ ባቢሎን ትገዝእ፣ ኣብ ናይ ቄሳር፣ ኣብ ናይ ሜዶንን ፋርስን ትገዝእ፣ ኣብ ናይ ግሪክ ትገዝእ፣ ኣብ ናይ ሜዶን ትብላ፣ እንደገና ድማ ኣብ ናይ ሮማ እቶም ዝጨኮኑ ዝሓየሉ ዝነበሩ ከዓ ኣብ ልዕሊኦም ትገዝእ እያ። ኣብ ልዕሊ ናይ ዩናይትድ ስቴትስ ኣሜሪካ እውን መንግስቲ እግዚኣብሔር ትገዝእ እያ። ኣሜን። ምናልባት ንሰናይ ንክፉእ እቶም ነገስታት ከመይ ይኸዱ ብዘየገድስ፣ ግን እግዚኣብሔር ልዕሊኦም እዩ። ኣምላኽ ሰማይ የመሓድሮም እዩ። ኣሜን። ንሱ እንታይ ኢሉ ኣብዚ ቁጥሪ 35 ተሪኽሞ፣ እቶም ኣብ ምድሪ ዝነብሩስ ኩሎም ብእኡ ከም ገለ እኳ ኣይቁጸሩን እዮም። ንሱ ኣብ ሰራዊት ሰማይን ኣብቶም ኣብ ምድሪ ዝነብሩን ከም ፍቓዱ እዩ ዝገብር። ኣብ ሰራዊት ሰማይ ድማ ኣብቶም ኣብ ምድሪ ዝነብሩ ከም ፍቓዱ እዩ ዝገብር። ስለዚ እግዚኣብሔር ዘለኣለም ህያው እዩ፣ ግዝኣቱ ዘለኣለማዊት ግዝኣት እያ፣ መንግስቱ እውን ንወለዶ ወለዶ ይነብር። እግዚኣብሔር ይባረኽ። ስለዚ እዚ ኣምላኽ እዚ ድሒርና እታ መንግስቲ ከመይ ጌራ ድማ ኣብ ደቂ ኣምላኽ ትሰርጽ ከዓ እንዳኸድና ምስ ከድና ኣብ ዝመጽእ ቅንያት ይኹን ክንሪኦ ኢና ማለት እዩ። ሕጂ ግን እቲ ደሊናዮ ዘለና እግዚኣብሔር ኣብ ሰማይን ኣብ ምድርን ንጉስ ምዃኑ፣ ዘለኣለማዊት መንግስቲ ከም ዘላቶ፣ እግዚኣብሔር ዙፋን ከም ዘለዎ ኢና ንርኢ ዘለና ማለት እዩ። ኣብ መዝሙር 89 እግዚኣብሔር ኣብ ሰማይ ናትካ እያ፣ ምድሪ እውን ናትካ እዮም እንዳበለ ክዛረብ ከሎ ክንርኢ ኢና። ኣምላኽ ይመስገን። ኣብ መዝሙር 89 ካብ ቁጽሪ 9 ብሓባር ተንቢብናዮ ሰናይ እዩ። እንታይ ኢሉ? ንትዕቢት ባሕሪ ትገዝኦ፣ ማዕበላቱ እንተተስአ ንስኻ ተህድኦ። ከም እተወግአ ጌርካ ንረሃብ ቀጥቂጥካዮ፣ ብሓይሊ ቅልጽምካ ንጸላእትኻ በቲንካዮም ኢኻ። ሰማያት ናትካ እዩ፣ ምድሪ እውን ናትካ እያ። ንዓለም ምስ ምልኣታ ሰሪትካያ፣ ንሰሜንን ደቡብን ንስኻ ፈጠርካዮ። ታቦርን ሄርሞንን ብስምካ እልል ይብላ። ሓያል ቅልጽም ኣሎካ፣ ኢድካ ብርትዕቲ፣ የማነይትኻ ልዕልቲ እያ። መሰረት ዝፋንካ ጽድቅን ቅንዕናን እዩ። ሳህልን ሓቅን ቀቅድሚ ገጽካ ይኸዳ ኣለዋ። ሰማያት ናትካ እያ፣ ምድሪ እውን ናትካ ኢሉ። ኣምላኽ ይመስገን። ኣሜን። ወሪዱ ድማ መሰረት ዝፋንካ ጽድቅን ቅንዕናን እዩ። ስለዚ እግዚኣብሔር ሰማያት ናቱ እዩ፣ ምድሪ ናቱ እዩ። ምድሪ ምስ ምልኣታ ናይ መን እያ? ናይ እግዚኣብሔር እያ። ኣብ ተሪኢኹሞ ጥቕሳት ከይበዝሓና እምበር ኣብ መዝሙር 24 ንኣምላኽ ከመስግኖ ከሎ እንታይ ኢሉ ዳዊት? ከምዚ ኢሉ፣ ከምዚ ኢሉ ቁጽሪ 1፣ እግዚኣብሔር ንምድሪ ኣብ ባሕሪ ሰሪትዋ፣ ኣብ ወሓይዝ እውን ኣጽኒዕዋ እዩ እሞ፣ ንሳን ምልኣታን ዓለምን ዝነብርዋ ናቱ እዮም። እዛ ንነብራ ዘለና ምድሪ ናይ መን እያ? ናይ እግዚኣብሔር እያ። ዋና እግዚኣብሔር እዩ፣ ሰራቲኣ እግዚኣብሔር እዩ፣ ፈጣሪኣ እግዚኣብሔር እዩ። ጎይታ ኢሉ፣ ሰማያት ናትካ እያ፣ ናትካ እዮም። ምድሪ ድማ ናትካ እያ። ኣብዚ ድማ እንታይ ይብለና ኣሎ? ንሳን ምልኣታን ዓለምን ዝነብርዋን ኩሉ ናቱ እግዚኣብሔር ይባረኽ። ስለዚ እዚ ኣምላኽ እዚ ናትና ኣምላኽ ቀዳመይቲ ከም ክርስትያን ክንርዳእ ዘለና እግዚኣብሔር ኣምላኽና ኣብ ሰማይ ኮነ ኣብ ላዕሊ፣ ኣብ ታሕቲ ኮነ ኣብ ምድሪ፣ ኣብ ትሕቲ ኮነ ኣብ ትሕቲ ምድሪ ሲ ንዕኡ ዝመስል የልቦን። ኣብዚ ብዘሎ ዩኒቨርስ ዝዓበየ ንጉስ መንግስቲ ዘላቶ ዝፋኑ ኣብ ሰማይ ዘቆሞ እግዚኣብሔር ጥራሕ እዩ። ስለዚ ኣምላኽና ኣዝዩ ኣዝዩ ዓብዪ ኣምላኽ፣ ኣዝዩ ኣዝዩ ዓብዪ ንጉስ እዩ። ኣብ መዝሙር 22 ወሰን ምድሪ፣ ቁፅሪ 27፣ ወሰን ምድሪ ኩሎም ንእግዚኣብሔር ክዝክርዎን ክምለስዎን ብዘለዎ ነገድ ኣህዛብ እውን ኣብ ቅድሚኻ ክሰግዱ እዮም። ሓንቲ መዓልቲ ኣላ። ኣብ ሰማይን ኣብ ምድርን ኣብ ትሕቲ ምድሪ ዘሎ ኩሉ ብስም የሱስ ዝንብርከኸሉ መዓልቲ ኣሎ። ኣሜን። ወሰን ምድሪ ኩሎም ንእግዚኣብሔር ክዝክርዎን ክምለስዎን ብዘለዎ ነገራት ኣህዛብ እውን ኣብ ቅድሚኻ ክሰግዱ እዮም። መንግስቲ ናይ እግዚኣብሔር እያ እሞ ንሱ እውን ኣብ ኣህዛብ ክጎይተት እዩ። ምናልባት ሕጂ ንሪኦን ኣለና፣ ሓደ መዓልቲ ግን ክንርኢ ኢና። ፊልጵስዩስ ምዕራፍ 2 ኢልና ኣሎ፣ ኣብ ሰማይ ኮነ ኣብ ምድሪ ኣብ ትሕቲ ምድሪ ዘሎ ኩሉ ፍጥረት ብስም የሱስ ምእንቲ ክንብርከኽ ኣቦ ልዕል ዝበለ ስም ሃቦ። ስለዚ እዚ ልዕል ዝበለ ስም ኩሎም ነገራት ኣህዛብ ክንብርከኹሉ እዮም፣ ክሰግድሉ እዮም። ድማ እግዚኣብሔር ኣብ ልዕሊ ኩሎም ኣህዛብ ክጉይተት እዩ። ነፍሲ ወከፍ ስም፣ ነፍሲ ወከፍ ሰብ ዘበለሲ ብስም ጎይታ ክንብርከኽ እዩ። ልሳን ዘበለ ከዓ ንክብሪ እግዚኣብሔር ኣቦ ኢላ የሱስ ጎይታ ምዃኑ ክትእመን እያ። ስለዚ እዚ ፋክት እዩ፣ ናይ መፅሓፍ ቅዱስ ፋክት ሓቅታት እዩ። እግዚኣብሔር ይባረኽ፣ ስም ኣምላኽና ይመስገን። ስለዚ ወላ ጎይታና የሱስ ክርስቶስ ኣብ ምዕራፍ 6 እንታይ ኢልና ኣሎ? ጸሎት ክምህር ከሎ፣ ኣብ ሰማይ ትነብር ኣቦና መንግስትኻ ትምጻእ ኢሉ ጀሚርዋ። ክዓጽዋ ከሎ ድማ እንታይ ዓጺዋ? መንግስትን ሓይልን ክብርን ንዘለኣለም ናትካ እዩ ኢሎ። መንግስቲ ናይ መን እያ? ናይ እግዚኣብሔር እያ። እታ መንግስቲ ንብላ ዘለና መንግስቲ ዝበሃል ናይ መን እዩ? ናይ እግዚኣብሔር እዩ ማለት እዩ። ስለዚ ኣምላኽና መንግስቲ ኣላቶ፣ እታ መንግስቲ ከዓ ናቱ እያ። እታ መንግስቲ ድማ ሓይሊ፣ ክብሪ ብምሉእ ከዓ ናይታ መንግስቲ ናይ እግዚኣብሔር እዩ ማለት እዩ። ጎይታ ይባረኽ። ኣብ 46 ናይ መዝሙር ላይ ወኣምላኽ ዝፋንካ ንዘለኣለም ዓለም እዩ፣ ዘንጊ መንግስትኻ እውን ዘንጊ ቅንዕና እያ። ጽድቂ ትፈቱ ረሲእነት ትጸልእ፣ ስለዚ እግዚኣብሔር ኣምላኽካ ሓለፋ ብጾትካ ብዘይቲ ሓጎስ ቀብኣካ ይብል። እታ ደልያ ዘለኹ እዛ ብዘይቲ ሓጎስ ቀብኣካ ትብል ኣብ ኔክስት ክንዛረበላ። ኣብዚኣ ግን ወኣምላኽ ዝፋንካ ንዘለኣለም ዓለም እዩ፣ ዘንጊ መንግስትኻ እውን ዘንጊ ቅንዕና እያ። ዝፋን እግዚኣብሔር ሲ ኣይነቃነቕን እዩ። ወርሓት ይልወጥ፣ ኩሎም ነገስታት ምድሪ እንታይ ይገብሩ እዮም? ይቀያየሩ እዮም። ሓቀይ ሓደ ይመጽእ፣ ሓደ ይኸይድ፣ ሓደ ይመውት፣ ሓደ ይውለድ እዩ። ናይ እግዚኣብሔር መንግስቲ ግን፣ ናይ እግዚኣብሔር ዝፋን ግን ንዘለኣለም እያ። መንግስቲ እግዚኣብሔር እንታይ ትገብርን እያ? ኣይትናወፅን እያ። እግዚኣብሔር ይባረኽ። ኣብ ጢሞቴዎስ ምዕራፍ 6 ይብለና፣ ብግዜያቱ ዝገልጾ እቲ ብፁዕ በይኑ ከዓ ስልጣን ዘለዎ ንጉስ ነገስታት ጎይታ ጎይተት ኢሎ። ንሱ በይኑ ዘይመውት ዘይረአ ኣብ ዘይቅረብ ብርሃን ዝነብር ኢሎ። ኣምላኽ ይመስገን። ኣሜን። እግዚኣብሔር ኣምላኽና እንታይ በይኑ ብፁዕ በይኑ ከዓ ስልጣን ዘለዎ ንጉስ ነገስታት ጎይታ ጎይተት እዩ። እግዚኣብሔር ኣምላኽና እንታይ እዩ? ንጉስ ነገስታት እዩ። ጎይታ ጎይቶት እዩ። እግዚኣብሔር ይባረኽ። ኣምላኽና ዝተመስገነ ይኹን። ጎይታና የሱስ ክርስቶስ ካብ ምዉታት ምስ ተስአ እንታይ ይብለና? ግብሪ ሃዋርያት ምዕራፍ 2 ቁጥሪ 36፣ እምበኣርሲ ኢሉ ኣምላኽ ነዚ ንስኻትኩም ዝሰቐልኩምዎ የሱስ ንዕኡ ጎይታን ክርስቶስን ከም ዝገበሮ ብዘላ ቤት እስራኤል ብርግጽ ትፍለጥ ኢሎም። የሱስ ክርስቶስ እንታይ ኢሎም? 28 18 የሱስ ቀሪቡ ከምዚ ተዛረቦም፣ ኣብ ሰማይን ኣብ ምድርን ኩሉ ስልጣን ተዋሂብኒ። የሱስ ክርስቶስ ናይ ሰማይን ናይ ምድርን ኩሉ ስልጣን እንታይ ገይርዎ እዩ? ተዋሂብዎ እዩ። እግዚኣብሔር ኣቦ ነዚ ክርስቶስ እንታይ ገይርዎ እዩ? ጽድቂ ይፈቱ ረሲእነት ትጸልእ ምሽ ኢሎ እግዚኣብሔር ኣምላኽካ ሓለፋ ብጾትካ ብዘይቲ ሓጎስ ቀብኣካ ኢሉ። እዚ ጎይታና የሱስ ክርስቶስ እዚ ኣብ ብዘላ እንታይ ኢሉ ኣብዚ? እቲ ንስኻትኩም ዝሰቐልኩምዎ ሲ ንዕኡ ጎይታን ክርስቶስን ገይሩ እንታይ ገይርዎ እዩ? ቀቢእዎ እዩ። ስለዚ የሱስ ክርስቶስ ስልጣን ሰማይን ምድርን ከዓ እንታይ ኢሉ? ተዋሂብኒ ኢሉ። ኣብ ሰማይን ኣብ ምድርን ዘሎ ስልጣን ናይ መን እዩ? ናይ ጎይታናን መድሓኒናን የሱስ ክርስቶስ እዩ። ስለዚ የሱስ ክርስቶስ ንሱ ኢሉ ጴጥሮስ ክዛረብ ከሎ ምዕራፍ 3 22 ንሱ ናብ ሰማይ ዓሪጉ ኣብ የማን ኣምላኽ እውን ኣሎ፣ ንዕኡ መላእኽትን ስልጣናትን ሓይልታትን ይግዝእዎ ኣለዉ። እግዚኣብሔር ይባረኽ። ስለዚ ጎይታና የሱስ ክርስቶስ ኣብ ሰማይ ዓሪጉ ኣብ የማን ኣምላኽ ኣሎ። መላእኽቲ፣ ስልጣን፣ ኩሉ ሓይሊ ከዓ እንታይ ይገብሮ ኣሎ? ኩሎም ሓይልታት ከዓ እንታይ ይገብሮ ኣሎ? ይግዝእዎ ኣሎ። የሱስ ክርስቶስ ንጉስ እዩ። የሱስ ክርስቶስ ንጉስ ነገስታት እዩ። ኣምላኽ ይመስገን። ኣሜን። ስለዚ ጎይታና የሱስ ክርስቶስ ተሪእና ምዕራፍ 19 ናይ ራእይ ዮሃንስ ኣብ ምሕኩልቱ ሲ ንጉስ ነገስታት፣ ጎይታ ጎይቶት ዝብል ጽሑፍ ስም ኣለዎ ኢሉ። ስም ሲ ናይ ጎይታ የሱስ እንታይ ዝብል ስሙ? ንጉስ ነገስታት፣ ጎይታ ጎይቶት። ስለዚ እዚ ጀነራል ናይ እግዚኣብሔር መንግስቲ ኢልና እንዛረበሉ ዘለና እዩ ማለት እዩ። ቀንዲ ክንርድኦ ዘለና፣ ጸኒሕና ኣብ ዝርዝር ክንኣቱ ኢና። ነገር ግን ኣብ ሰማይን ኣብ ምድርን ዘሎ ስልጣን ናይ ጎይታናን መድሓኒናን የሱስ ክርስቶስ እዩ። ናይ እግዚኣብሔር መንግስቲ ህያው እያ፣ ኣብ ልዕሊ ኩሉ ከዓ ትገዝእ ኣላ። ነዚ ድማ ዝዓበየ ናይ ባቢሎን ንጉስ ነበረ ነብኮናጸር ተኣሚኑ። ኣምላኽ ይመስገን። እግዚኣብሔር ነገስታት ይሸይም፣ ነገስታት የውርድ፣ ዙፋኑ ግን ንዘለኣለም ጽኑዕ እዩ። ኣሜን። ዝፋን መንግስቱ ከዓ ሓቅን ቅንዕናን እዩ። ሰማይን ምድርን ዘሎ ኩሉ ፍጡር ከዓ ናይ እግዚኣብሔር እዩ። ኣምላኽ ይመስገን። ማር እግዚኣብሔር ንጉስ ምዃኑ፣ እግዚኣብሔር መንግስቲ ከም ዘላቶ፣ መንግስቱ ብልዕሊ ኩሉ ከም ትገዝእ፣ ኣብ ሰራዊት ሰማይ፣ ኣብ ምድሪ ዝነብሩ፣ ኣብ ኩሎም ይገዝእ ከም ዝኾነ፣ ፍቓዱ ከም ዝገብር፣ መን ኢኻ፣ እንታይ ኢኻ ትገብር ዘለኻ ከዓ ዝብሎ ከም ዘይብሉ ርኢና ኣሎና። ሕጂ ናብ ምድሪ ክንመጽእ ኢና። ኣብ ምድሪ እግዚኣብሔር ምስ ፈጠረ፣ ምዕራፍ 1 ዘፍጥረት ኣሎ። እግዚኣብሔር ብመጀመርታ ሰማይ ምድርን ፈጠረ ኢሉና። መጀመርታ ሰማይ ምድሪ ምስ ፈጠረ ከዓ ድሕሪኡ ድማ በብዓይነቶም እንስሳታት ከም ዝፈጠረ፣ እቶም ዝተፈጠሩ እንስሳ፣ ንኣብነት ድማ እንስሳታት ተፈጢሮም ሲ ከከም ዓይነቱ በብዓይነቱ ተፍሪ ይብላ እንታ ምድሪ ክእዝዛ ከሎ። ንኣብነት እንስሳ እንስሳ ንዕኡ ዝመስል እንስሳ የፍሪ ነይሮም ማለት። After its kind ይብል፣ after his kind። ነቶም እንስሳ ክፈጥሮም ከሎ ሲ ብመልክዕ እንስሳታት ይፈጢርዎም። ነቶም ኣግራብ ኣቑፅልቲ ክፈጥር ከሎ ከዓ ሓንሳብ ምስ ፈጠረ ብመልክዖም ከዓ ካልእ ኣግራብ ይፈጥር ነይሩ ማለት እዩ። ሰብ ክፈጥር ከሎ ግን ብመልክዕ መን ተፈጢሩ? ብመልክዕ ኣምላኽ። እግዚኣብሔር ይባረክ። ካልእ ኩሉ ፍጥረት ንሓድሕዱ እዩ ዝመሳሰል። ሰብ ግን ንመን ዝመስል ኮይኑ ተፈጢሩ? ንእግዚኣብሔር። እንታይ ይብለና? ምዕራፍ 1:26 ናይ ዘፍጥረት፣ ኣምላኽ ከዓ ብመልክዕና ከም ምስልና ሰብ ንግበር፣ ንዓሳ ባሕርን ንኣዕዋፍ ሰማይን ንእንስሳን ንብዘላ ምድርን ኣብ ምድሪ ለመም ንዝብል ኩሉ ለመምታ ይግዝኡ በለ። እግዚኣብሔር ዝፈጠሮ ሰብ ብመልክዑ ከም ምስሉ ፈጢርዎ፣ ንዓሳ ባሕሪ፣ ንኣዕዋፍ ሰማይ፣ ንእንስሳ፣ ንብዘላ ምድሪ፣ ኣብ ምድሪ ለመም ንዝብል ኩሉ ከዓ ይግዝኡ ኢሉ። መንግስቲ ኣምላኽ ዝብል ቃል፣ ቃል ብቃሉ ማለት እዩ፣ ኣብ ሓድሽ ኪዳን ጥራይ ዝርከብ ቃል እዩ። ምኽንያቱ ኣብ ብሉይ ኪዳን እታ መንግስቲ ከም ዘላ፣ ዓባይ መንግስቲ ምዃና፣ እታ መንግስቲ ድማ ከም ዘላ ብተኣሽሙ ብስውራ ትግለጽ ነይራ እምበር፣ ከምዚ ቃል ብቃል መንግስቲ ኣምላኽ ዝብል፣ ከምዚ ናይ ሓድሽ ኪዳን ቃላት ወይ ከዓ መንግስተ ሰማያት፣ መንግስቲ ክርስቶስ ገለ ዝብል ኣይነበረን። ግን እታ መንግስቲ ከም ዘላ ግን ብዋግዋጎ ክንርኢ ይከኣል እዩ ማለት እዩ። ንኣብነት ኣብዚ ሕጂ ይግዝኡ ኢሉ። ምግዛእስ ናይ ምንታይ ምልክት እዩ? ናይ መንግስቲ ስራሕ እዩ፣ ሓቀይ? መንግስቲ ዘላቶ እዩ ዝገዝእ። መንግስቲ ዘይብልካ ትገዝእን ኢኻ ማለት እዩ። መንግስቲ ኣዳም ሕጂ ክገዝእ ከሎ ከዓ እንታይ ገይሩ እዩ ፈጢርዎ እግዚኣብሔር? ብመልክዑ ከም ምስሉ ምስ ገበሮ ሽዑ እዩ ክገዝእ ዝኽእል። መልክዕን ምስልን ኣምላኽ ሒዙ እምበር ስቕ ኢሉ ከምዚ ታራ ኮይኑ ክገዝእ ኣይክእልን። ንኽገዝእ እንታይ ዘኽእሎ ነገር ኣለዎ? መልክዕን ምስልን ናይ ኣምላኽ ኣለዎ። ኣምላኽ ይመስገን። ስለዚ ኣምላኽ ብመልክዑ ሰብ ፈጠረ፣ ብመልክዕ ኣምላኽ ፈጠሮ፣ ተባዕታይን ኣንስታይን ገይሩ ፈጠሮም። ኣምላኽ ከዓ ባረኾም። ኣምላኽ ድማ ፍረዩን ተባዝሑን፣ ንምድሪ ከዓ ምልእዋ፣ ምለኽዋ። ራእዩ ሕጂ፣ ምልእዋ ድማ ምለኽዋ። ንዓሳ ባሕርን ሰማይን ኣብ ምድሪ ለመም ዝብል ኩሉ እንስሳ ከዓ ግዝኡ በለ። ሕጂ እዚ ናብ እንድሕር እናተዘርግሐ ክኸይድ ከሎ እቲ መጽሓፍ ቅዱስ ንዓሳ ባሕርን ንኣዕዋፍ ሰማይን ንለመምታ ምድርን ክገዝኡ ተኾይኖም ስልጣን ክህልዎም ኣሎ፣ ሓቀይ? ሓይሊ ክህልዎም ኣሎ። እግዚኣብሔር ሲ መንግስትን ሓይልን ክብርን ኣለዎ። ስለዚ ከዓ ይገዝእ። እታ መንግስቲ ሕጂ ሓይሊ ክህልወካ ኣሎ። ሓይሊ ተዘይብልካ ኣይትገብርን ኢኻ፣ ኣይትገዝእን ኢኻ። ነዞም ፍጥረት እዚኦም ድማ፣ ንሰብ ድማ፣ ነቲ መጀመርታ ዝነበረ ፍጥረት ድማ እንታይ ኢሉ ኣብ ወእግዚኣብሔር ስምካስ ኮነ ኣብ ኩላ ምድሪ ክንደይ ግሩም እዩ ምስ በለ ምዕራፍ 8 ናይ መዝሙር ዳዊት፣ ንሰብ ክፈጥሮ ከሎ እንታይ ዝብል ኣብኡ ቃል ኣሎ? ካብ መላእኽቲ ቁሩብ ኣንኣስካዮ፣ ብኽብርን ገጽን ከኣ ከለልካዮ፣ ኣብ ልዕሊ ግብሪ ኣእዳውካ ሸምካዮ፣ ንኹሉ ኣብ ትሕቲ እግሩ ጌርካዮ ኢሉ። ሕጂ እዚ ሰብ እዚ እንታይ ገይሩ ክፈጥሮ ከሎ እግዚኣብሔር? ብኽብርን ብገጽን ከሊልዎ እዩ እግዚኣብሔር። ብርሃን መሊእዎ እዩ። ሓይሊ ኣለዎ ኣዳም ክገዝእ ሲ፣ ንኩሎም ኣዕዋፍ ክገዝእ፣ ንኩሎም እንስሳ መሮር ክገዝእ፣ ንኩሎም ለምለምታ ምድሪ ክገዝእ እንታይ ኣለዎ? ሓይሊ ኣለዎ፣ ክብሪ ኣለዎ። እግዚኣብሔር ሂብዎ በቃ። ስለዚ እግዚኣብሔር እታ መንግስቱ ኣብ ምድሪ ብምንታይ እያ ትገዝእ? በቲ ካብ መላእኽቲ ቁሩብ ኣንኢሱ ዝፈጠሮ ወዲ ሰብ፣ በቲ ንእሽተይ ወዲ ሰብ ገይሩ ሲ ብኡ ገይሩ እንታይ ይገብር እግዚኣብሔር? ይገዝእ። ስለዚ እግዚኣብሔር ኣብዚ ምድሪ ክገዝእ ከሎ ብሰብ እዩ ዝገዝእ። እታ መንግስቲ ናይ እግዚኣብሔር ንሰብ እዩ ዝህብ ኣምላኽ። ኣብዚ ንኣዳም ከም ዝሃቦ ንርኢ ኣለና። ኣዳም ናይ እግዚኣብሔር ወኪል ኮይኑ፣ ኣምባሳደር ኮይኑ ኣብዚ ምድሪ እዚ ኣብ ልዕሊ እንስሳ፣ ኣብ ልዕሊ ኩሉ ፍጥረት ኣብዛ ምድሪ ዘሎ፣ ኣብ ግብሪ ኣእዳውካ ሸምካዮ ኢሉ፣ ንኩሉ ኣብ ኣእጋሩ ጌርካዮ ኢኻ ኢሉ። ሕጂ እዚ ሰብ እዚ ግን ብምኽንያት ሓጢኣት ክገዝእ ኣይከኣለን። ነዚኣ እንታይ ይብለና? ኣብ ዕብራውያን ምዕራፍ 2 ርኢናያ። ብዛዕባ ሰብ ትሓስቦ ንስኻ እንታይ ኢኻ ምስ በለ፣ ቁጽሪ 7 ዕብራውያን ምዕራፍ 2፣ ካብ መላእኽቲ ቁሩብ ኣንኣስካዮ፣ ኣኽሊል ክብርን ግርማን ከለልካዮ፣ ኣብ ግብሪ ኣእዳውካ ከኣ ሸምካዮ፣ ንኹሉ ኣብ ትሕቲ እግሩ ኣግዛእኻዮ። ንኹሉ ከግዝኣሉ ከሎ ንዕኡ ዘየግዝኦ ሓንቲ እኳ ኣይሓደገን። ግናኸ ኩሉ ከም ዝግዝኦ ንሕና ገና ሎሚ ኣይንርእዮን ኢና ዘለና። እዚ መን እዩ? ሰብ ከም ዝገዝእ ሕጂ ኣይንርእዮን ኣለና ንሕና። እቲ ሙሉእ ናይ እግዚኣብሔር ሓሳብ ኣይተፈጸመን ኣሎ። ሓደ መዓልቲ ግን ክፍጸም እዩ። ሓደ መዓልቲ እዚ እግዚኣብሔር ንሰብ ካብቲ መጀመርታ ኣሊምዎ ዝነበረ፣ መዲብዎ ዝነበረ፣ ኣብ ልዕሊ ኣዕዋፍ ሰማይን ዓሳ ባሕርን እንስሳታት ምድርን ለመምታን ኣብ ልዕሊ ኩሎም ክገዝእ እማመ ናይ እግዚኣብሔር እዩ እዚ። ነገር ግን እዚ ካብ መላእኽቲ ቁሩብ ዝነኣሰ ኣኽሊልን ግርማን ክብርን ዝኸለለ፣ ኣብ ግብሪ ኣእዳውካ ከኣ ሸምካዮ፣ ኩሉ ኣብ ትሕቲ እግሩ ኣግዛእኻዮ። ንኹሉ ከግዝኣሉ ከሎ ከኣ ንዕኡ ዘየግዝኦ ሓንቲ እኳ ኣይሓደገን። ግናኸ ንሕና ኩሉ ከም ዝግዝኦ ንሕና ገና ሎሚ ኣይንርእዮን ኢና ዘለና። ሰብሲ ከምቲ እግዚኣብሔር ገይሩ ዝፈጠሮ ክገዝእ ሕጂ ኣይንገብሮ ኣለና፣ ኣይንርእዮ ኣለና። ሰብ ሓጢኣት ገይርዎ፣ ዲፎርምድ ገይርዎ እዩ፣ ኣበላሽይዎ እዩ። እንታይ ኢሉ ኣብ ደጉዓ ኤርምያስ ምዕራፍ 5 ሲ፣ ሓጢኣት ጌርና ኢና እሞ ወይልና ኢሉ፣ ኣኽሊል ካብ ርእስና ወደቐ ኢሉ። ኣኽሊል ካብ ርእስኻ ተወዲቑ ትማረኽ፣ ባቢሎን ትኸይድ ማለት እዩ። ክትገዝእ ኣይትኽእልን እያ። ኣኽሊል ሲ ምልክት ናይ ንጉስ እዩ፣ ናይ ገዛኢ እዩ። ስለዚ እዚ ብምኽንያት ሓጢኣት ድማ ዝወደቐ ሰብ ክገዝእ ኣይንርእዮን ኣለና ሕጂ። ነገር ግን ኣስዒቡ እንታይ ይብለና? ወሲኹ ቁጽሪ 9 ተሪኢኹማ፣ ነቲ ብምኽንያት ስቅያት ሞቱ ካብ መላእኽቲ ገለ ቁሩብ እተታሕተ የሱስ ግና ብጸጋ ኣምላኽ ኣብ ክንዲ ኩሉ ሰብ ሞት ምእንቲ ክጥዕምሲ ኣኽሊል ግርማን ክብርን ተኸሊሉ ንርእዮ ኣለና። እግዚኣብሔር ይባረኽ። ኣቐዲምና ብዛዕባ ጎይታና የሱስ ኢልና ነርና ምዕራፍ 3 ናይ ጴጥሮስ። ንሱ ናብ ሰማይ ዓሪጉ ኣብ የማን ኣምላኽ ኣሎ፣ ንዕኡ መላእኽትን ስልጣንን ሓይልታትን ይገዝእዎ ኣለዉ። ንየሱስ ንርእዮ ኢና። ኣሜን። ራእይ ዮሃንስ ምዕራፍ 4 ተኸይድኩም ኩሎም እቶም 24 ሽማግለታት መላእኽቲ፣ ዓበይቲ መላእኽቲ ኣኽሊላቶም እንዳደርቢ ኣብ ቅድሚ እቲ ገንሸል ቅዱስ ቅዱስ ይብሉ ኣለዉ። የሱስ ክርስቶስ ንጉስ ነገስታት እዩ። ኣሜን። ንየሱስ ኩሉ ከም ዝገዝእ ዘሎ ንሪኦ ኣለና። እዚ ካብ መላእኽቲ ቁሩብ ኣንኢሱ ዝፈጠሮ ሰብ ግን ኣኽሊል ግርማን ክብርን ተኸሊሉ ከሎሲ ከም ዝገዝእ ዘሎ ኣይንሪኦን ኣለና እዩ። የሱስ ክርስቶስ ብምኽንያት ብስቅያት ሞቱ ካብ መላእኽቲ ገለ ቁሩብ እተታሕተ የሱስ ግና ብጸጋ ኣምላኽ ኣብ ክንዲ ኩሉ ሞት ክጥዕም፣ ክንዲ ኩሉ ሰብ ሞት ምእንቲ ክጥዕም ኢሉሲ ኣኽሊል ግርማን ክብርን ተኸሊሉ ንሪኦ ኣለና ኢሉ። ጎይታና የሱስ ክርስቶስ ኣብ መወዳእታ ተሪኢኹማ እዛ ቁጽሪ 10 ናይ ካልኣይ ናይ ምዕራፍ 2 ዕብራውያን ንኹላቶም ኢሉ ነቶም ውሉድሲ ናብ ክብሪ እንዳእተዎም ኢሉ። የሱስ ናብ ክብሪ ኣትዩ ኣብ ልዕሊ ኩሉ ከዓ ምልክን ስልጣንን ኣለዎ። እቶም ናቱ ግን እቲ ዝቕደስን እቶም ዝቕደስን ኩሎም ካብ መን እዮም? ካብ ሓደ እዮም። እዚኦም ግን ከም ዝገዝኡ ኣይንሪኦም ዘለና። ሓደ መዓልቲ ግን እታ መንግስቲ ንመን ክትወሃብ እያ? ነዞም ደቂ ሰብ ክትወሃብ እያ። ኣብ ምዕራፍ 7 ናይ ዳንኤል ተኸድና እታ መንግስቲ እሱ ክንሪኦ ኢና ዝቕድም መዓልታት። እታ መንግስቲ ነቶም ናይ ልዑል ቅዱሳን ክወሃብ እዩ፣ ዝፋናት ክንበር ከዓ ርኢኹ ኢሉ። ንዘለዓለም ዓለም ትነብር መንግስቲ የሱስ ንጉስ ነገስታት፣ እቶም ደቂ ሰብ ድማ ወይ ከዓ እቶም ጎይታ ብደሙ ዝዓደጎም ካብ ብዘሎ ዓሌትን ቋንቋታትን ዝዓደጎም መንግስትን ካህናትን ዝገብሩ ሓደ መዓልቲ ክገብሩ እዮም። ኣኽሊል ክብርን ግርማን ለቢሶም ኣብዛ ምድሪ 1000 ዓመት ክነግሱ እዮም። የሱስ ክርስቶስ ንጉስ ነገስታት ኮይኑ ብክብሪ ብግርማ ብዓብዪ ሓይሊ ክግለጽ እዩ። እቶም ብዙሓት ናብ ክብሪ ዝኣትዉ ድማ ምስ የሱስ ኮይኖም ሬን ክገብሩ እዮም፣ ክገዝኡ እዮም። ስለዚ እታ መንግስቲ ኣምላኽ ሓሳባ ኣየቋረጸትን ኣላ። ኣዳም ይወዲቕ እምበር እግዚኣብሔር ኣይወደቐን። ኣዳም ተቐይሩ እምበር እግዚኣብሔር ኣይተቐየረን። ናይ እግዚኣብሔር ምኽሪ ኣይልወጥን እዩ። ናይ እግዚኣብሔር ኣጀንዳ ኣይልወጥን እዩ። ካብዛ ምድሪ ጋኔንን ረሲእን ክጠፍእ እምበር ጻድቃን ኣይጠፉን እዮም። ጻድቃን ኣብዚ ምድሪ እዚ ክስስኑ እዮም፣ ክገዝኦም፣ ክመልኩ እዮም። እግዚኣብሔር ምኽሩ ንሱ እዩ። ኣምላኽ ይመስገን። ስለዚ እግዚኣብሔር ኣዳም ምስ ወደቐ ራይት ኣወይ ናብ ኣብርሃም ከም ዝኸደ ይነግረና። ቅድም ግን ብዛዕባ ኣብርሃም ቅድሚ ምዝራበይ ንኽትገዝእ ግን ሓይልን ግርማን ክብርን ከም ዘድልየካ ክንርኢ ኢና ማለት እዩ። ኣብዚ ነቲ ዝገዝእ ወዲ ሰብ እንታይ ገይሩ ኣሎ? ኣኽሊል ግርማን ክብርን ከሊልካዮ ኢሉ። ብዘይ ኣኽሊል ክብርን ግርማን ክገዝእ ዝኽእል የልቦን። ሙሴ ሓደ ግዜ፣ ሙሴ ኣብ ምዕራፍ 11 ናይ ዘኍልቍ ተኸይድና ከነንብባ እሞ ድሕሪኡ ክንሪኣ ኢና። ሙሴ ሲ በይነይ ክጸሮም ኣይከኣልኩን ኢሉ ነቶም ደቂ እስራኤል። በይኑስ ከመሓድሮም ክመርሖም ኣይከኣለን። ሽዑ እግዚኣብሔር 70 ሰብ ጥበበኛታት መስተውዓልቲ መሪጽካ ኣዳልወለይ እሞ ሒዝካየን ከኣ ምሳኻ ናብ ድንኳን ኣእትዎም ኢሉ። ሽዑ እግዚኣብሔር ኣብ ድንኳን ምስ ኣእተዎ እንታይ ገይሩ? ካብቲ ኣብ ሙሴ ዝነበረ ግርማ፣ ካብቲ ኣብ ሙሴ ዝነበረ መንፈስ እንታይ ገይርዎም? መቒልዎ። መንፈስን ግርማን ምስ ተመቐሉ ድማ ኣብ እስራኤል እንታይ ገይሮም ማለት እዩ? ሓላቑ፣ መኳንንቲ፣ ሽማምንቲ ኮይኖም ማለት እዩ። እዛ ናይ ዘጸኣት፣ ሶሪ፣ ናይ ዘኍልቍ ምዕራፍ 11 ክርእየልኩም እሞ እግዚኣብሔር ይመስገን። ሃሌሉያ። ቁጽሪ፣ ክጸሮም ኣይክእልን እየ ከም ዝበለ ቁጽሪ 14 ኣለኩም። እታ ኣነ ደልያ ዘለኹ ግን ካብ ቁጽሪ 16 ጀሚረ ከንብባ እየ። እግዚኣብሔር ድማ ንሙሴ በሎ፣ ካብ ዓበይቲ እስራኤል፣ ካብቶም ኣብ ህዝቢ ዓበይትን ሓለቓታትን ከም ዝኾኑ ንስኻ ክትፈልጦም 70 ሰብኣይ ኣክበለይ፣ ናብ ድንኳን ምርኻብ ውሰድ፣ ኣብኡ እውን ምሳኻ ደው ኣብሎም፣ ወሪደ ኣብኡ ምሳኻ ክዛረብ እየ፣ ካብቲ ኣብ ልዕሌኻ ዘሎ መንፈስ ክወስድ እየ፣ ኣብ ልዕሊኦም ድማ ከንብር እየ፣ ንስኻ በይንኻ ከይትጸሮም ድማ ጸር እቶም ህዝቢ ምሳኻ ክጸሩ እዮም ኢሉ። ሕጂ እዚኦም እንተሪኢኹሞም ሙሴ 70 ሰብኣይ ምስ መረጸ፣ እዞም 70 ስርሖም እንታይ እዩ? ናይቲ ህዝቢ ሓላቑ ሽማምንቲ ክኾኑ እዩ ማለት እዩ። ነገር ግን ክገዝኡ ተኾይኖም መንፈስ ክምልኡ ኣለዎም፣ ሓይሊ ክምልኡ ኣለዎም፣ ቅብኣት ክቕበሉ ኣለዎም፣ ግርማ ክህልዎም ኣሎ። ንኢያሱ ወዲ ነዌ እንታይ ኢልዎ? ኢያሱ ወዲ ነዌ ከዓ ኢንዲቪዥዋል ጀነራል ናይ እስራኤል ነይሩ፣ መራሒ እዩ ነይሩ። ኣብ 27 ናይ ዘኍልቍ ተኸይድና ቁጽሪ 20፣ ኩሉ ኣኼባ ደቂ እስራኤል ምእንቲ ክእዘዞ ከዓ ካብ ግርማኻ ኣብ ልዕሊኡ ኣንብር ኢሉ። ኩሉ ደቂ እስራኤል ክግዝእዎ ምእንቲ ሳይሮ ካብ ግርማኻ ኣብ ልዕሊኡ ኣንብር። ድሓር ሙሴ ኣብ ዘዳግም 34 ንኢያሱ ሳይርሉ፣ ኢዱ ኣንቢርሉ፣ መንፈስ ጥበብን ሓይልን ተመሊኡ። ደቂ እስራኤል ድማ ብዘሎ ዘመኖም ከምቲ ንሙሴ ዝእዘዝዎ ዝነበሩ ንኢያሱ ከዓ ተገዚኦም። ሕጂ ኢያሱ ዝገዝእ ዘሎ መንፈስ ኣለዎ፣ ሓይሊ ኣለዎ። ሙሴ ዝገዝእ ዘሎ ኣብ እስራኤል እንታይ ተቐቢሉ እዩ? ግርማን ክብርን ሓይልን ተቐቢሉ እዩ ሙሴ። ኣምላኽ ምስኡ ነይሩ። ኣብቲ ኸረን እግዚኣብሔር ፊት ንፊት ክዛረብ ከሎ ናይ እግዚኣብሔር ግርማ ኣብ ልዕሊኡ ሓዲሩ ነይሩ። ናይ እግዚኣብሔር መንፈስ ሓዲሩ ነይሩ። ካብዚ ኣብ ልዕሊኡ ሓዲሩ ዝነበረ መንፈስ ድማ ኣምላኽ ክህቦም ከሎ እኮ ካልእ መንፈስ ኣይኮነ ሂቦም። ኣብ ሙሴ ዝነበረ መንፈስ ናብቶም 70 ድማ እንታይ ገይሮ ማለት እዩ? መቒልዎም። እቶም 70 ድማ ሓላቑ ሽማምንቲ ከም ዝኾኑ ኣብ ዘዳግም ክንሪኦም ኢና። ኣብ ዘዳግም ምዕራፍ 1 ተሪእናዮ ብምሉእ ብዛዕባ እቲ ሙሴ 70 ሰብዓት ከም ዝመረጸ፣ ንሳቶም ድማ እንታይ ኢሉ? ቁጽሪ 15 ተኸይድና ወይ ብሓንሳብ ካብ 14 ጀሚርና ከነንብባ ኢና። ዘዳግም። እዚ ኩሉ ንሪኦ ዘለና እንታይ ኢና ዘለና? ክገዝእ ተኾይኑ ሰብ፣ ክመልኽ ተኾይኑ፣ ከምቲ እግዚኣብሔር ዝበለዮ ሩል ክገብር ተኾይኑ፣ ሬን ክገብር ተኾይኑ፣ ግርማን ክብርን ክህልዎ ኣለዎ፣ ሓይሊ ክህልዎ ኣለዎ፣ መንፈስ ክህልዎ ኣለዎ። ኣኽሊል ግርማን ክብርን ከይተቐበልካ ኣይትገዝእን ኢኻ። መንፈስ ተዘይብልካ ኣይትመልኽን ኢኻ። እግዚኣብሔር ይመስገን። ዘዳግም ምዕራፍ 1 እንታይ ይብል ኣብኡ? ሽዑ ሓለቓ ነገዳትኩም ጠቢባትኩም እትፈልጡን ሰባት ወሲደ፣ ሓለቓ 1000ን ሓለቓ 100ን ሓለቓ 50ን ሓለቓ 10ን ኣብ ክንዳኹም መኳንንቲ ኣብ ልዕሌኹም ሓለቓ ገበርኩ ኢሉ። እዚኦም እቶም 70 ሰብኣይ እዮም። ሓለቓ 100፣ ሓለቓ 50፣ መኳንንቲ ኣብ 12 ነገዳትን ከምኡ ገይርዎም። ኩላ እቲ ሓሳብ ምእንቲ ክንሕዛ ግን ካብ ቁጽሪ 14 ጀሚረ ክንብባ እየ። እግዚኣብሔር ይመስገን። ካብ ቁጽሪ 9 ከም በልኩም ዋላ በቲ ዘበን እቲ ድማ ከምዚ ኢለ ተዛረብኩኹም፣ ኣነ በይነይ ክጸረኩም ኣይክእልን፣ እግዚኣብሔር ኣምላኽኩም ኣብዚሕኩም እዩ እሞ፣ ሎሚ ምብዛሕኩም እንሆ ከም ከዋኽብቲ ሰማይ ኢኹም። ከምቲ እግዚኣብሔር ኣምላኽ ኣቦታትኩም እተዛረበኩም፣ ካብቲ ዘለኹሞ ሽሕ ሳዕ የብዝሕኩም፣ ይባርኽኩም ከኣ። እቲ ድኻምኩምን ክብደትኩምን ቆያቑኹምን ከመይ ገይረ በይነይ እጾሮ? ካባኻትኩም ጠቢባን መስተውዓልትን ፍሉጣት ሰባትን ከካብ ነገዳታትኩም ኣውጽኡ፣ ሓለቓኹም ክገብሮም እየ። ንስኻትኩም ድማ እተዛረብክዎ ነገር ምግባሩ ጽቡቕ እዩ ኢልኩም መለስኩምለይ። ሽዑ ሓለቓ ነገዳት ጠቢባትን እትፈልጡን ሰባትን ወሲደ፣ ሓለቓ 1000፣ ሓለቓ 100፣ ሓለቓ 50፣ ሓለቓ 10፣ ኣብ ነገዳትኩም መኳንንቲ ኣብ ልዕሌኹም ሓለቑ ገበርኩ። በታ ግዜ እቲኣ ድማ ንፈራዶኹም ከምዚ ኢለ ኣዘዝክዎም፣ ኣብ መንጎ ኣሕዋትኩም ዘሎ ኩሉ ነገር ስምዑ፣ ኣብ መንጎ ሰብን ኣብ መንጎ ሓውን ኣብ መንጎ ምስኡ ዘሎ ጓና ድማ ብቕንዕና ፍረዱ ኢሉ። ሕጂ እዞም 70 ናይ ደቂ እስራኤል መኳንንቲ ሽማምንቲ ሓለቓ 1000 ኣብ ነነገራት ገይሮም ዘሎ ክገዝኡ ከለዉ እንታይ ተመቒሎም እዮም? መንፈስ ተመሊኦም እዮም። መንፈስ ተመሊኦም ሓይልን ግርማን ክብርን ተቐቢሎም እንታይ ይገብሩ ኣለዉ? ረይን ይገብሩ ኣለዉ ኣብቲ ህዝቢ ማለት እዩ። እግዚኣብሔር ይባረክ። ኣሜን። ስለዚ ብዘይ መንፈስ ኣይትገዝእን ኢኻ። ናይ እግዚኣብሔር መንግስቲ ብዘይ ናይ እግዚኣብሔር ህልውና ኣይትኸውንን እያ። ጎይታ የሱስ ክርስቶስ እንታይ ኢሎሞ ኣብ ምዕራፍ 17? መንግስቲ ኣምላኽ ማእታ ክትመጽእ፣ መንግስቲ ኣምላኽ ብተሎ፣ መንግስቲ ኣምላኽ እንሆ ኣብ ውሽጥኹም ኣላ። ኣላ ማእኸሎም ነይራ። እቲ መንግስቲ ፕረዘንስ ናይ ጎይታ እዩ። እታ መንግስቲ ሓይላ ዝግለጽ ሙሴ ሲ ነዞም ኩሎም ጠንቆልቲ፣ ነዛ ኩላ መንግስቲ ሰይጣን ከፍርሳ ከሎ፣ ክብዝብዛ ከሎ መን ነይሩ ምስኡ? እግዚኣብሔር ምስኡ ነይሩ። ኣሜን። እግዚኣብሔር ምስኡ ስለ ዝነበረ ሰልጢኑ እዩ። ሙሴ ሰልጢኑ። ደቂ እስራኤል ፈሪሖሞ፣ ጠንቆልቲ ግብፂ ፈሪሖሞ፣ ፈርዖን ፈሪሕዎ። ሓይሊ ነይሩ። ኣምላኽ ይመስገን። ሓደ ሰብኣይ ናብ ቤት መንግስቲ ከይዱ ሲ ንህዝበይ ልቐቆ ይብለካ ኣሎ እግዚኣብሔር ኢሉ ንፈርዖን። ሓደ ሰብኣይ ንሓደ ዓብዪ መንግስቲ ዘለዎ። ሕጂ ከምኡ ዓይነት ትብዓት መን ይመሊእዎ? መንፈስ እግዚኣብሔር ኣለዎ። ሃሌሉያ። በቃ ግሎሪ ተሃሊኾም ኢኻ ትኸውን። መንግስታት ኣየፍርሑኻ፣ ነገስታት ኣየፍርሑኻ፣ ዓበይቶም ኣየፍርሑኻ፣ ትኽኢልካ ትኣትዎም። እግዚኣብሔር ይባረክ። እግዚኣብሔር ይመስገን። ስለዚ እቲ መንፈስ እግዚኣብሔር ተባዕ እዩ ዝገብረካ፣ ጅግና እዩ ዝገብረካ። መንፈስ እግዚኣብሔር ገዛኢ እዩ ዝገብረካ፣ ስልጡን እዩ ዝገብረካ። ኣምላኽ ይመስገን። እንተ ሪኢኹም፣ እግዚኣብሔር ነቲ ህዝቢ ምስ ሓረዮ፣ ዋላ ንበዓል ዳዊት ንኩሎም ነገስታት ናይ እስራኤል ክትነግስ ተኾንካ ኣኖይንቲንግ ክህልወካ ኣለዎ፣ ቅብኣት ክህልዎም ኣለዎ። ንዳዊት መጀመርታ ሳሙኤል ቀቢእዎ ምዕራፍ 16፣ ሳሙኤል ምስ ቀብኦ፣ ዳሕራይ ድማ ብዘሎ እቲ ህዝቢ ናይ ይሁዳ ከዓ ኣብ ኬብሮን 7 ዓመት ምስ ነገሰ ከዓ ኣብ ካልኣይ ሳሙኤል ምዕራፍ 2 ተኸይድና ከዓ ኣብ ኬብሮን ከዓ ሰብ ይሁዳ ከዓ ሸይሞሞ። ድሓር ድማ ኣብ ምዕራፍ 11 ቀዳማይ ዜና መዋዕል ወይ ድማ ኣብ ካልኣይ ሳሙኤል ምዕራፍ 5 ተኸይድና ከዓ ብዘሎ እስራኤል ተኣኪቦም፣ ብፍላይ ኣብ ምዕራፍ 11 ዘላ ብዘለዎ ነገራት ሰራዊቶም ኣእላፍ ልዕሊ ቆፂረ ነይረሲ ልዕሊ ፍርቂ ሚልዮን ዝኾኑ ሰራዊት ተኣኪቦም እዮም ንዳዊት ኣንጊሶሞ፣ ቀቢኦሞ፣ ንጉስና ኢሎሞ። ኣምላኽ ይመስገን። ስለዚ ዳዊት ክነግስ ከሎ፣ ክገዝእ ከሎ መን ነይሩ ምስኡ? ኣኖይንቲንግ ነይሩ ምስኡ። እቲ ኣኖይንቲንግ ተባሂሉ ዘሎ መንፈስ ቅዱስ እዩ። መንፈስ ቅዱስ ስለ ዝነበረ እዩ ኣብ እስራኤል 40 ዓመት ግዜ። መንፈስ ቅዱስ ስለ ዝነበረ እዩ ንጎልያድ ገልቢጥዎ። መንፈስ ቅዱስ ስለ ዝነበረ እዩ ንብዘለዉ ጸላእቲ እስራኤል ኣልቂቕዎ። መንፈስ ቅዱስ ምስኡ ስለ ዝነበረ እንታይ ገይሩ? ገዚኡ፣ መሊኹ። ነፍሲ ወከፍ ድማ እቶም ገዛእቲ ናይ እስራኤል እንታይ እዮም ዝገብሩ ነይሮም? እቶም ካህናት እንታይ ይገብሩ ነይሮም? ዘይቲ ይቐብዎም ነይሮም። ዘይቲ የፍስሎም ምሽ? ሽዑ ገዛእቲ ይኾኑ፣ መለኽቲ ይኾኑ። ኣምላኽ ይመስገን። ስለዚ እታ ናይ እግዚኣብሔር መንግስቲ እትዓዪ፣ እትሰርሕ ኣብዚ ምድሪ ብመንፈስ ቅዱስ ዝተመልኡ ሰባት እያ። ብመንፈስ ቅዱስ ዝተቐብኡ ሰባት እያ። ስለዚ እታ መንግስቲ ናይ እግዚኣብሔር፣ እግዚኣብሔር እታ መንግስቱ እትሰርሕ ብሰባት እያ ክብል ደልየ። ነዞም ሰባት እዚኦም ድማ እንተ ርኢና ኣብ ዘፍጥረት ምዕራፍ 12 ኣዳም ወዲቑ ጸዊዕዎ፣ እንደገና ኣብ ኖህ ከዓ መጺኡ። ኣብ ኖህ ከዓ፣ ኖህ ከዓ ወዲቑ። ኣሚን፣ ናይ ኖህ ጀነሬሽን፣ ኖህ ዘይኮነ ወዲቑ ሲ፣ እቲ ድሕሪ ኖህ ዘሎ ሲ ባቢሎን ሰሪሑ፣ ሓቀይ? ባቢሎን ሰሪሖም፣ ጸኒሕና ክንሪኦ ኢና ንሱ። ምዕራፍ 10 ኒምሮድ ዝበሃል ሰብኣይ ኣብ ሺንኣር እንታይ ገይሩ? ንመጀመርታ መንግስቲ ተኺሉ ኣብ ባቤል። እታ ባቤል ድማ ምዕራፍ 11 ባቢሎን ኮይና፣ እታ ባቢሎን ድማ ሰማይ ዝጥንቁር እዚ እንታይ ብጸብሪ ብጭቃ ገይሮም ሰሪሖም፣ እግዚኣብሔር ከዓ ካብ ሰማይ ምድሪ መጺኡ ቋንቋ ገላቢጥዎም፣ ንዑ ይኮንን እዮም ንሶም። ምኽንያቱ ብመገዶም ብርእሶም እዮም ዝኸዱ። ሽዑ እግዚኣብሔር እዚ ምስ ኮነ ምዕራፍ 12 ግን ንኣብርሃም ካብ ኡር ከለዳውያን ጸዊዑ እንታይ ገይርዎ? እንታይ ኢልዎ ንኣብርሃም? ንዓብዪ ህዝቢ ክገብረካ እየ፣ ክባርኸካ እየ፣ ንስምካ እውን ከዕብዮ እየ፣ ንበረኸት እውን ክትከውን ኢኻ ኢልዎ። ስለዚ ንኣብርሃም ክጽውዖ ከሎ ከዓ እንታይ እዩ ደልይዎ ማለት? ህዝቢ እዩ ደልዩ እግዚኣብሔር። እታ መንግስቱ ዝሰርሓላ ንዑ ዝእዘዝዎ ህዝቢ እስራኤል ካብ ኣብርሃም እያ ትጅምር። እታ ናይ ባቢሎን ተሪኢኽማ ምዕራፍ 10 እታ መንግስቲ ሰብ ጀሚራ ኣሎ። ምዕራፍ 11 ፈሪሳ። ምዕራፍ 12 ከዓ እንታይ ገይሩ እግዚኣብሔር? ንኣብርሃም ክጽውዖ ከሎ ካብቶም ኣብኡ ዝነብሩ፣ ካብ ኡር ከለዳውያን፣ ካብቶም ጣዖት ዘምልኹ ዝነበሩ እግዚኣብሔር ንኣብርሃም ካብኡ ጸዊዕዎ። ነዚ ድማ እንታይ ኢልዎ? ንዓብዪ ህዝቢ ስለዚ እግዚኣብሔር ዕላምኡ እንታይ? እታ መንግስቲ ብዘይ ህዝቢ ኣይትሰርሕን እያ። ኣብዚ ምድሪ እየ ዝብል ዘለኹ። ኣብ ሰማይን ኣብ ምድርን ንእግዚኣብሔር ምሉእ ምልኪ ስልጣን ኣለዎ። No one can stop him። ድሌት እዩ ዝገብር። ነገር ግን ከም ባህጊ ልቡ ዝገዝኣላ ኸዓ ህዝቢ ይደሊ እግዚኣብሔር። እዚ ሕጂ ብዘሎ መጽሓፍ ቅዱስ እቲ ዕላምኡ ማለት እዩ። ንኣብርሃም ክጽውዖ ከሎ ህዝቢ እዩ ገይርዎ። ኣብርሃም ንእግዚኣብሔር ዝኸውን ህዝቢ ዝወጽሉ እስራኤል ካብኡ እዮም ወጺኦም። እስራኤል ማለት ትርጉሙ መስፍን ኣምላኽ ማለት እዩ። ናይ እግዚኣብሔር መሳፍንቲ፣ ናይ እግዚኣብሔር መስፍን እዩ ነይሩ እስራኤል። ብዘሎ እቲ ህዝብስ ናይ እግዚኣብሔር እንታይ እዩ? ወኪል እዩ፣ መንግስቲ እዩ። ስለዚ እንታይ ይብለና? ምዕራፍ 17 ናይ ዘፍጥረት ቁጽሪ 4፣ "እንሆ ኣነ ኪዳነይ ምሳኻ እዩ፣ ንስኻ ኣቦ ብዙሓት ህዝብታት ክትከውን ኢኻ፣ ኣቦ ብዙሓት ህዝብታት ገይረካ እየ እሞ፣ ኣብርሃም ደኣ እምበር ደጊምሲ ስምካ ኣብራም ኣይጸዋዕ፣ ኣዝየ ከፍርየካ እየ፣ ህዝብታት ከም እትኸውን ድማ ክገብረካ እየ፣ ነገስታት እውን ካብ ሕቖኻ ክወጹ እዮም።" ካብ ሕቖ ኣብርሃም እንታይ ክወጹ እዮም? ነገስታት። ናይ እግዚኣብሔር ነገስታት ክወጹ እዮም። ኣሜን። ዝገዝኡ፣ ዝመልኩ፣ ኣብ ብዘላ ምድሪ ዝገዝኡ፣ ዝኸበሩ ነገስታት ክወጹ እዮም። እዚኦም ስጋብ ንሕና ከይተረፈ ዝበጽሓና ግዜ እዩ ዝዛረብ ዘሎ። እዚ እቲ ናይ እግዚኣብሔር ዕላማ እስራኤል ከም መጀመርታ ደኣ እምበር እስራኤል ከም መወዳእታ ኣይኮነን። እታ ናይ እግዚኣብሔር ናይ መወዳእታ ዕላማ ካብ ብዘሎ ዓሌትን ነገዳትን ቋንቋታትን ዝተኣደጉ፣ ካብ ነገድ እስራኤል ጥራይ ዘይኮነሲ፣ ካብ ብዘሎ ዓሌት፣ ነገድ፣ ቋንቋ ዝተዓደጉ ንኣምላኽ ዝኾኑ መንግስትን ካህናትን ከፍሪ፣ እዞም መንግስትን ካህናትን ኮይኖም ድማ ንምድሪ ክመልእዋ፣ ካብ ጫፍ ናብ ጫፍ ንምድሪ ክገብርዋ፣ ከመሓድርዋ። This is God's ultimate goal ማለት እዩ። God's eternal purpose እዚ እዩ ማለት እዩ። ኣምላኽ ይመስገን። ስለዚ ካብ ሕቖ ኣብርሃም ነገስታት ከም ዝወጹ፣ ንኣብርሃም ኣዝዩ ከም ዘፍርዮ፣ ኣቦ ብዙሓት ከም ዝገብሮ፣ ጌና ውሉድ ከይብሉ እዩ ዝዛረቦ ዘሎ ማለት እዩ። ደሓር ግን እግዚኣብሔር ይመስገን፣ እዚ ካብ ኣብርሃም ዝወጸ ህዝቢ ከኣ እንታይ ኢልዎ? እቶም ደቂ እስራኤል፣ እቲ ሂስትሪ ስለ ንፈልጦ፣ 400 ዓመት ኣብ ግብጺ ተገዚኦም፣ ካብ ግብጺ ድማ ብኽናፍ ንስሪ ጸይሩ እግዚኣብሔር ናብኡ ኣኪቦም፣ ነዚኦም ድማ እንታይ ኢሎም? ምዕራፍ 19 ናይ ዘጸኣት፣ መንግስትን ካህናትን ክትኮኑኒ፣ ህዝቢ ክትኮኑኒ። እግዚኣብሔር ህዝቢ እዩ ዝደሊ። ምዕራፍ 19 ዘጸኣት ካብ ቁጽሪ 4 ጀሚርና ተንቢብና እያ። እቲ ኣብ ግብጻውያን ዝገበርክዎ ብኽናፍ ንስሪ ጸይረ ናባይ ከም ዘምጻእኩኹም ድማ ባዕላትኩም ርኢኹም ኣለኹም። ሕጂ ድማ ቃላተይ ኣጸቢቕኩም እንተሰማዕኩም፣ ኪዳነይ እውን እንተሓለኹም፣ ኩላ ምድሪ ናተይ እያ እሞ፣ ረእይዎ፣ ኩላ ምድሪ ናተይ እያ እሞ፣ ሓለፋ ኩሎም ኣህዛብ ህዝብተይ ገንዘበይ ክትኮኑኒ ኢኹም። ንስኻትኩም ድማ መንግስትን ካህናትን ቅዱስ ህዝብን ክትኮኑኒ ኢኹም። ንደቂ እስራኤል እትዛረቦም ነገር እዚ ኢልዎ። ሓለፋ ኩሎም ህዝብታትሲ ህዝቢ ክትኮኑኒ ኢኹም፣ መንግስትን ካህናትን ክትኮኑኒ ኢኹም ኢልዎም። ስለዚ ብዘላ እስራኤል እንታይ ደልያ ነይሩ እግዚኣብሔር? መንግስትን ካህናትን። ሓደ ነገድ ሌዊ ኣይኮነን እግዚኣብሔር መንግስታት ካህናት ክኾን ደሊ ነይሩ። ወይ ከዓ ሓደ ነገድ ይሁዳ ኣይኮነን መንግስቲ ክኸውን ደሊ ነይሩ። እንታይ እዩ? ብዘሎ እስራኤልሲ መስፍን ክኾን እዩ ደሊ ነይሩ። ስለዚ ንያዕቆብ እስራኤል ኢሉ ስሙ ጸውዖሲ፣ እስራኤል እንታይ ማለት ትርጉሙ? መስፍን ኣምላኽ ማለት እዩ። ብዘለዉ ደቂ እስራኤል ድማ እንታይ ማለት ጸውዑ? እስራኤል ተባሂሉ ሓቀይ? ስጋብ ሕጂ እታ ሃገር እንታይ ትበሃል? እስራኤል። እስራኤል ማለት መስፍን ኣምላኽ፣ ናይ እግዚኣብሔር መሳፍንቲ እዮም። ኣምላኽ ይመስገን። ኣሜን። እዚ ኩሉ ግን እንታይ ገይሮም ከዓ እቶም ህዝቢ እስራኤል ከዓ ፌል ገይሮም። ድሕሪኡ ከዓ ማሕበር ከም ትመጽእ ከዓ ክንርኢ ኢና ኣብ ዝመጽእ ቅንያት። እግዚኣብሔር ይመስገን። ስለዚ እቲ ህዝቢ ናይ እግዚኣብሔር ህዝቢ፣ ኣምላኽ ድማ ንብዘሎም እዞም ህዝቢ እዚኦም ከዓ መንግስቲ ክኾንዎ ጸዊዕዎ። ኣብ 19 ናይ ዘሌዋውያን ተዘይተጋግየ፣ ምዕራፍ 19 ሌዋውያን ቁጽሪ 2፣ ንብዘሎ ኣኼባ ደቂ እስራኤል ተዛረቦም በሎም ድማ፣ ኣነ እግዚኣብሔር ኣምላኽኩም እየ እሞ ቅዱስ እየ እሞ ንስኻትኩም ድማ ቅዱሳት ኩኑለይ ኢሎም። ካብ ብዘሎ ምድርሲ እግዚኣብሔር ንደቂ እስራኤል እንታይ ክኾን ደልዮም? ቅዱሳት። እግዚኣብሔር ቅዱስ እዩ። ንሶም ድማ ልክዕ ከም ኣምላኾም፣ ከም ኣቦኦም፣ ከምቲ ናይ ሰማይ ኣቦኹም ቅዱስ፣ ከም ዝጸውዓኩም ቅዱስ ዝኾነሲ፣ ንስኻትኩም ድማ ቅዱሳት ኩኑ ይብለና ንዓና ኣብ ሓድሽ ኪዳን፣ ቀዳማይ ጴጥሮስ ምዕራፍ 1 ማለት እዩ። ስለዚ እግዚኣብሔር ድማ ነዞም ህዝቢ እዚኦም ቅዱሳት ክኾኑ እዩ ጸዊዕዎም ማለት እዩ። ኣምላኽ ይባረኽ። እዚ ኩሉ ንምንታይ እዩ? ኣብዛ ምድሪ ናይ እግዚኣብሔር መንግስቲ ከስፋሕፍሑ፣ እታ መንግስቲ ኣምላኽሲ ከዕብይዋ። እታ መንግስቲ ኣምላኽሲ ሕጂ ተሪኢኹሞ፣ ናይ እግዚኣብሔር መንግስቲ ኣላ፣ ትቃለስ ከ ኣላ። መንግስቲ ኣምላኽ ኣላ፣ ትቃለስ እያ ዘላ ኸዓ። ዶባት እግዚኣብሔር ክዓቢ ኢና ንቃለስ ዘለና። ኣሜን። ደቂ እስራኤል እንታይ ኢሎሞ ኣብ ምዕራፍ 4 ናይ፣ ሶሪ፣ ምዕራፍ 1 ናይ ሚልክያስ፣ ናይ መወዳእታ ምዕራፍሲ፣ ሶሪ፣ ናይ መወዳእታ መጽሓፍ፣ ሽዑ ድማ ኢሉ፣ ዶብ እስራኤል፣ ዶብ እግዚኣብሔር ኪኖ እስራኤል ይዕበ ክትብሉ ኢኹም ኢሉ። ዶብ እግዚኣብሔር ሲ ኪንዮ እስራኤል፣ እቲ ናይ እግዚኣብሔር መንግስቲ፣ እቲ ናይ እግዚኣብሔር ሓይሊ ሲ ስጋብ ወሰን ምድሪ ክሰፍሕ እዩ ዝደልይዎ። ናይ ኣምላኽ ዕላማስ ካብ ኣብርሃም ጀሚሩ ሲ ንብዘላ ምድሪ ከዓ ክመልኣ እዩ ዝደሊ። ኣብ ሰማይን ኣብ ምድሪ ዘሎ ኩሉ ሲ ብስም የሱስ ክንብርከኽ እዩ ዝደልዮ፣ ክግዛእ እዩ ዝደልዮ። እዚ ጣዖታት እናምልኹ ዝገዝኦ ዘሎ ኣህዛብ እግዚኣብሔር ፍቓዱ ኣይኮነን። ስለዚ ንማሕበር ኣምፂእዋ ዘሎ ማለት እዩ። እታ ማሕበር ከዓ እንታይ እያ ትሰብኽ? ወንጌል መንግስቲ እያ ትሰብኽ። ንኩሎም ካብ ላዕሊ ዝተወለዱ ድማ ናይታ መንግስቲ ተኻፈሊ ትገብሮም ማለት እዩ። እግዚኣብሔር ይመስገን። ስለዚ እግዚኣብሔር ክገዝእ ከሎ ንሳሙኤል ተሪእና መጀመርያ ምስ ፀውዖ ንጉስ ክኸውን ሳሙኤል እዩ ቀዳማይ ንጉስ ናይ እስራኤል። ንዕኡ ኣብ ምዕራፍ 10 ተሪእና ሽዑ ሳሙኤል ብልቃጥ ዘይቲ ወሲዱ ናብ ልዕሊኡ ኣፈሰሉ እሞ ሰዓሞ በሎ እውን እግዚኣብሔር ዝቐብኣካ ኣብ ርስቱ ሽም ክትከውን ዶ ኣይኮነን ኢልዎ ማለት እዩ። ስለዚ ነገስታት እዮም ዝኾኑ ነይሮም፣ ክገዝኡ ይቕብኡ እዮም ነይሮም። ብዘይ ቅብኣት ክትገዝእ ክትነግስ ኣይትኽእልን ኢኻ ማለት እዩ። ከምኡ ናይ ዳዊት ኣሎ ገለ ኣሎ። እታ መወዳእታ ክብላ ድልያ ዘለኹ ግን እግዚኣብሔር እታ መንግስቱ ትዓቢ፣ እታ መንግስቱ ትሰፍሕ ብሰባት እያ። ኣሜን። ንኣዳም ክፈጥሮ ከሎ ቀዳመይቲ ዝፈጥሮ እግዚኣብሔር እንታይ ኢሎ? ንምድሪ ምለኽዋን ምልእዋን ኢሎ። ኣምላኽ እቶም ከም መልክዑን ብምስሉን ዝተፈጠሩ ሰባት እዩ ክመልክዋን ዝደሊ። መልክዕ ኣጋንንቲ ዘለዎም ክገዝኡ ኣይደልን እግዚኣብሔር። መልክዕ ሰይጣን ዘለዎም ነዛ ምድሪ ክገዝኡ ኣይደልዮምን እዩ። ቅኒ እንዳበልና ክንርኢ ኢና መንግስቲ ሰይጣን ከመይ ኢላ ከም ዝጀመረት፣ ከመይ ኢላ ከም ትፈርስ፣ ከመይ ኢላ ከም ትብዝበዝ፣ ከመይ ኢላ ከም ትሰርሕ ዘላ ከዓ ሕጂ ክንሪኦ ኢና። ኣምላኽ ይመስገን። ንሎማዓንቲ ክንሪኦ ደልየ ዘለኹ ግን ናይ እግዚኣብሔር ዕላማ። ኣምላኽ ይመስገን። የሱስ ጎይታ እዩ። ክብሪ ንስሙ ይኹን። ንዳዊት ክጽውዖ ከሎ ወይ ከዓ ንዳዊት ተስፋ ክህቦ ከሎ ኣብ ካልኣይ ሳሙኤል ምዕራፍ 7 ቁጥሪ 16 ቤትካን መንግስትኻን ከዓ ኣብ ቅድሜኻ ንዘለኣለም ክጸንዓ እየን፣ ዝፋንካ እውን ንዘለኣለም ክጸንዕ ኢሉ ንዳዊት ምሒሉሉ። ንዳዊት ክምሕለሉ ከሎ እግዚኣብሔር መንግስቲ ይኽቦ ምሒሉሉ ማለት እዩ። ናይ ዳዊት ጀነሬሽን ሲ ካብ ወለዶ ንወለዶ እታ መንግስቲ ኣይተቋርፅን እያ። ስጋብ ክርስቶስ ዝመፅእ ሲ ኩሎም ደቂ ዳዊት እዮም ኣብ ዝፋን ዳዊት ተሰቒሎም። እቶም ኣምላኽ ዝፈልጦም ማለት እየ። እቶም ህዝቢ ባዕሎም ዝሻየሙ እሶም ኣይኮኑን ዘለዎም። እቶም እግዚኣብሔር ዝሸሞም ግን እንታይ እዮም ነይሮም? ካብ ዘርኢ ዳዊት። ስጋብ እታ ብፍላይ ማቴዎስ ምዕራፍ 1 ተንቢብናያ ሲ 42 ጀነሬሽን ኣለዎ። እዞም 42 ጀነሬሽን እዚኦም ካብ ኣብርሃም ጀሚሮም ብቐጥታ ናብ ዳዊት ይኸዱ፣ ስጋብ ክርስቶስ ከዓ ይበፅሑ ማለት እዩ። ንክርስቶስ ከዓ እንታይ ኢልዎም? ኣነ ከዓ ዝፋን ኣቦኡ ዳዊት ክህቦ እየ። እታ ፕሮሚስ ከዓ እንታይ ገይራ? ተፈፂማ። ሓንሳብ እታ ንግስነት ኣብ ክርስቶስ መፅእ ድማ ኣይትወፅን እያ። ስለዚ ጎይታ የሱስ እንታይ እያ? ናይ ዘለኣለም ንጉስ እዩ። እግዚኣብሔር ዝተመስገነን ዝተባረኸን ይኹን። እንታይ ይብሎ ንዳዊት? ኣብ መዝሙር 89 ንዳዊት ባርያይ ረኺበዮ፣ ብቅዱስ ዘይተይ ቀቢአዮ፣ ኢደይ ኩሉ ግዜ ምስኡ ክትከውን እያ፣ ቅልጽመይ ከዓ ከበርትዖ እዩ፣ ጸላኢ ኣይክወድቆን፣ ዓማጺ ከዓ ኣይክጠቕዖን እዩ። ንጸላእቱ ድማ ኣብ ቅድሚ ክቕጥቅጦም፣ ነቶም ዝጸልእዎምን ክወቕዖም እየ። እምነተይን ጸጋይን ድማ ምስኡ ክኾና እየን፣ ብስመይ እውን ቀርኑ ልዕል ክብል ኢሉ። ንዳዊት ባርያ ግን እንታይ ረኺበዮ? መጀመርታ ረኺበዮ፣ ብቅዱስ ዘይተይ ከዓ ቀቢአዮ። ስለዚ እቲ ቅብኣት እንታይ ገይሮ ንዳዊት? ንጉስ ገይሩ። እቲ ቅብኣት ገዛኢ መላኺ ገይርዎ። እግዚኣብሔር ይባረኽ። ኣምላኽ ይመስገን። ስለዚ እታ ናይ እግዚኣብሔር መንግስቲ ክሰፍሕ ከላ ዳዊት እንታይ እዩ? መንግስቲ እግዚኣብሔር ዘዕቢ ነይሩ። ናቱ ቢዝነስ ኣይኮነን ዝገብር ነይሩ። ኩሉ ስርሑ እታ መንግስቲ ናይ ዳዊት ምዃና፣ ናይ እግዚኣብሔር ምዃና ይፈልጣ እዩ። እንታይ ይብለና ኣብ 29 ናይ ቀዳማይ ዜና መዋእል? ክእመን ከሎ ዳዊት ጎይታየ ኢሎ ኣብ ሰማይን ኣብ ምድርን ዘሎ ዘበለ ኩሉ ናትካ እዩ እሞ ዕቤትን ስልጣንን ክብርን ዓወትን ግርማን ናትካ እዩ። ጎይታየ ኢሉ እታ መንግስቲ ናትካ እዩ። ኣብ ልዕሊ ኩሉ ከዓ ከም ርእሲ ልዕል በልካ። እታ መንግስቲ ናይ መን እያ ዳዊት? ሕጂ እታ ዘላቶ መንግስቲ እዚኣስ ናይ እግዚኣብሔር መንግስቲ እያ። ንሕና መንግስቲ ኣላትና። እታ መንግስቲ ናይ መን መንግስቲ እያ? ናይ እግዚኣብሔር መንግስቲ እያ። ስለዚ እንታይ ክንርኢ ዘለና? እግዚኣብሔር ኣብ ልዕሊ ኩሉ ንጉስ ምዃኑ መንግስቲ ከም ዘላቶ እታ መንግስቲ ናትና ንዓና ዝሃበና ከዓ ናቱ እያ እታ መንግስቲ። ንኣብነት ኣብ ምዕራፍ 13 ናይ ሉቃስ ተኺናሲ ኣታ ሒዳት መጓሰ ኢሉ ኣይትፍራሕ፣ እታ መንግስቲ ኣቦኹም ክበኩም ፍቓዱ እዩ። እታ መንግስቲ ኣቦ ተዋሂባትና እያ። ንሕና ኩላትና ኣብዚ ዘለና እንታይ ኮይንና ኢና? ካብ ላዕሊ ተተወላስ ንመንግስቲ ኣምላኽ ክሪኣ ዝኽእል የለን ኢሉ። ካብ ላዕሊ ተወሊድና ናብ መንግስቲ ኣምላኽ ኣቲና። ሓቀይ? ካብ ላዕሊ ተወሊድና እንታይ ኮይንና ኢና? ናብ መንግስቲ ኣምላኽ ኣቲና። ቀጥታ ነገር ክትኣቱ። ሕጂ ናብታ መንግስቲ ኢና ኣቲና ዘለና። ንሕና ሕጂ ናይ መን ኢና? ኣብ ናይ እግዚኣብሔር መንግስቲ፣ ደቂ መንግስቲ ኢና። We are in God's kingdom። እዛ ቸርች እዚኣ ሕጂ እያ መንግስቲ ኣምላኽ። መንግስቲ ኣምላኽ ከዓ ብጽድቅን ሓጎስን ብመንፈስ ቅዱስን እያ ማለት እዩ። ስለዚ ንሕና እንታይ ኢና? መንግስቲ ኣምላኽ ኢና። ነፍሲ ወከፍ ዝደሓነ ከዓ ኣካል እዛ መንግስቲ እዚኣ እዩ ዝኸውን። ኣሜን። ተሪኢኹሞ ንጴጥሮስ መርሖ መንግስቲ ሰማያት ከዓ ክህበካ እየ ምሽ ኢሎም። ንጴጥሮስ ኣየሩ መርሖ ሰማያት፣ መንግስቲ ሰማያት ሂቦ። ጴጥሮስ ከዓ ምዕራፍ 2 ናይ ግብሪ ሃዋርያት ከይዱ መንፈስ ቅዱስ ኣየሮ መጀመርታ መሊእዎም። ሓቀይ ናይ ፔንተኮስት ንብሎ መንፈስ እግዚኣብሔር ምስ መልኦም ቋንቋታት ተዛሪቦም ተነብዮም። ወንጌል መንግስቲ ኣምላኽ ድማ ሰቢኾም። 3000 ሰብኣይ ድማ ብሓንቲ ግዜ ናብ መንግስቲ ኣምላኽ ኣየሮም ተጸንቢሮም ኣትዮም። መን ከፊትሎም? ጴጥሮስ ኣንላክ ገይርዎ። ድሓር ድማ ኣብ ምዕራፍ 10 ናይ ግብሪ ሃዋርያት ምስ ከድና ከዓ ኣብ ቤት ቆርኔሌዎስ ወንጌል ኣምላኽ ምስ ሰበኸ ጴጥሮስ ኣየሩ ኣህዛብ ከዓ ናብታ መንግስቲ ተሃይሮም ተጸንቢሮም። ስለዚ ኩሉ ዝደሓነ ሰብ ናበይ ዝኣቱ? ናብ መንግስቲ ኣምላኽ እዩ ዝኣቱ። ኣሜን። ኣምላኽ ንዓና እንታይ ጌርና እዩ? ካብ ስልጣን ጸልማት ናብ መንግስቲ ፍቕሪ ወዱ እንታይ ጌርና? ኣእቲና እዩ ዝብል። ሓቀይ? እግዚኣብሔር ሲ ካብ ስልጣን ጸልማት ናብ መንግስቲ ፍቕሪ ወዱ የሱስ ክርስቶስ የግብርና ኣእተወና። ቀዳማይ፣ ሶሪ፣ ቆሎሴ ምዕራፍ 1:13። እግዚኣብሔር ናብ መንግስቲ እቲና። ንሕና ሕጂ ኩና እንታይ ኢና? ደቂ መንግስቲ ኢና። እግዚኣብሔር ይባረክ። ንጳውሎስ እውን ክዛረቦ ከሎ ኣብ ምዕራፍ 26 ናይ ግብሪ ሃዋርያት ከመይ ገይሩ ካብ ስልጣን ጸልማት ናብ መንግስቲ ኣምላኽ ንሰባት ከም ዘእተዎም ክልእኮ ከሎ፣ እታ ቀንዲ ዕላማ ናይ ሃዋርያ ጳውሎስ ስራሕ ንሰባት ካብ ስልጣን ጸልማት መንዚዕኻ ናብ መንግስቲ ኣምላኽ ምእታው እያ ነይራ። እግዚኣብሔር ይመስገን። ካብ ቁጽሪ 17 ጀሚርና ከነንብባ ኢና። ካብ ህዝብኻን ካብቶም ናብቶም ዝልእኸካ ኣህዛብን ከኣ ከናግፈካ እየ። ንዓይ ብምእማን ከኣ ሕድገት ሓጢኣት ርስቲ ምስ ቅዱሳን ክረኽቡ እዮም። ካብ ጸልማት ናብ ብርሃን፣ ካብ ስልጣን ሰይጣን እውን ናብ ኣምላኽ ክምለሱን ኣዒንቶም ክትከፍተሎም እልእኸካ ኣለኹ። ካብ ጸልማት ናብ ብርሃን፣ ካብ ስልጣን ሰይጣን እውን ናብ ኣምላኽ ክምለሱ ኣዒንቶም ምእንቲ ክትከፍተሎም እልእኸካ ኣለኹ። ስለዚ እግዚኣብሔር ንዓና በቶም ዝሰበኹና፣ እቲ ቀዳማይ ወንጌል ዝሰበኸና ኣዒንትና ከፊትልና። ሃናንያ ንጳውሎስ ምስ ረኸቦ እንታይ እዩ? ኣዒንቱ ከፊትሉ። ሓቂ? እቲ ኣብ መገዲ ዝተረኣየካ ጎይታ ሲ ኣዒንትኻ ክኸፍተልካ ልኢኽኒ ኢሉ። ሓቂ? ስለዚ ነፍሲ ወከፍ ቃል ኣምላኽ ዝነገረኩም እንታይ ገይርኩም? ቋሕ ናብ መንግስቲ ኣምላኽ ኣቲኹም። ኣብ ጸልማትን ኣብ ድነሞትን ንነብር ዝነበርና እግዚኣብሔር ሃዋርያት ነቢያት እንዳለኣኸ ኣሕዋትና ንኣሽቱ ኣሕዋትና እውን እንዳለኣኸ ንኣሽቱ ንኣብነት ሩት ሲ ወንጌል ሰቢኻ ንሰብ ጎይታ ከምጽእ ትኽእል እያ። እግዚኣብሔር ኣብዛ ንእሽተይ ቆልዓስ ቃል መንግስቲ እምቢሩ እዩ። ጓል መንግስቲ እያ። ሕጂ እግዚኣብሔር በዞም ንኣሽቱ ገይሩ፣ በቶም ዓበይትን በቶም ንኣሽቱ ናይ መንግስቲ ኣምላኽ ኣገልገልቲ ገይሩ ሲ ንብዙሓት ከዓ ናብ ክብሪ የእትዎም እግዚኣብሔር እዩ። ስለዚ ንሕና እንታይ ኢና? መልእኽተኛታት ኢና። እታ መንግስቲ ኣምላኽ ኣብዛ ከተማ ትሰፍሕ እምበኣር ንሕና ኢና ነስፍሓ። እዚ ኩሉ ንዛረቦ ዘለና እንታይ እዩ? እታ መንግስቲ ኣምላኽ ክትዓቢ ክትሰፍሕ እዩ ዝደልያ እግዚኣብሔር። እታ መንግስቲ ኣምላኽ ሲ መጀመርታ ኣብ የሩሳሌም ጥራሕ ነይራ። ድሓር ከ ካብ የሩሳሌም ጀሚርኩም ናብ ሰማርያ፣ ናብ ይሁዳ፣ ድሓር ናብ ሰማርያ፣ ስጋብ ወሰን ምድሪ። ኣምላኽ ይመስገን። ኣሜን። ስለዚ እቲ ወንጌል ንኹሎም ብስም ኣብን ወዲ መንፈስ እናጠመ፣ ንኹሎም ኣህዛብ፣ ንኽንደይ ኣህዛብ? ንኹሎም ኣህዛብ ብስም ኣብን ወዲ መንፈስ እናጠመቅኩም ሲ ደቂ መዛሙርቲ ኣይግበሮም ኢሉ። ስለዚ እቲ ወንጌል ተዋሂብና ዘሎ እታ መንግስቲ ኣምላኽ ክነስፍሓ፣ እታ መንግስቲ ኣምላኽ ክነዕብያ፣ ኣምላኽ ነታ መንግስቱ ዘስፍሓ ዘዕብያ ድማ በቶም መንፈስ ቅዱስ ዝመልኦም እዮም። ኣምላኽ ንዓለም ክዕረቓ ከሎ ሲ ኣብ ክርስቶስ ነበረ፣ በደሎም ከኣ ይሓዘሎም፣ ኣባና እንኣምን ድማ ቃል ዕርቂ ኣንበረ። ንሕና ብዘለና ብምሉእና ቃል ዕርቂ ኣለና። እቲ ቃል ዕርቂ ኢልዎ ዘሎ ናይ ካህናት ስራሕ እዩ። ካህን እንታይ እዩ ዝገብር? ንሓጢኣተኛ ሰብ ምስቲ ጻድቕ ኣምላኽ ኣብ መሰውኢ ምጽኡ በጊዕ ገይሩ እንታይ ይገብሮ? የተዓርቆ። ሓጢኣት ናይቲ ህዝቢ፣ ናይቲ ኢንዲቪጁዋል ሰብ እንታይ ይገብሮ? ዋላ ናይ ህዝቢ የማልድ፣ የተዓርቕ። ንሰብ ምስ ኣምላኽ ተዓሪቑ ማእኸላይ ከይኑ እንታይ ይገብሮ? ናብ እግዚኣብሔር የምጽኦ። የተዓርቆ ኣምላኽ መስቀል። ኣምላኽ ድማ ንዓና ከምኡ ካህናት እዩ ገይርና። ንሕና ካህናት ናይ እግዚኣብሔር ኢና። ሕሩይ ህዝቢ፣ ቅዱስ ህዝቢ፣ እግዚኣብሔር ይመስገን። ካብ ጸልማት ናብ ዘገርም ብርሃን ዝመጻና ናይ እግዚኣብሔር መንግስቲ ኢና። ሮያል ፋሚሊ ንሕና፣ እግዚኣብሔር ይመስገን። ስለዚ እቲ ጎይታ ንዓና ዝደልየና ቃል ዕርቂ ኣባና ኣንቢሩ እዩ። ንነፍሲ ወከፍ ኣብ መንግስቲ ጸልማት ዘሎ ናብ መንግስቲ ክርስቶስ ክነእትዎ እግዚኣብሔር እንታይ ሂብና እዩ? ቃል ዕርቂ ሂብና እዩ። እታ መርሖ መንግስቲ ሰማያት ሂበካ ዝበሎ ንጴጥሮስ ሲ ነታ ማሕበር ይሂብዋ። ማሕበር ክርስቶስ መርሖ ኣለዋ። ኣሜን። መርሖ መንግስቲ ሰማያት ኣለና። ንሰባት ናብ መንግስቲ ሰማያት ክነእትዎም ሲ እግዚኣብሔር መርሖ ሂብና እዩ። ቃል ሂብና እዩ። ቃል ዕርቂ ኣባና ተነቢሩ እዩ ኣምላኽ ይመስገን። ስለዚ ንሕና ኣብዚ ዘለና ናይ እግዚኣብሔር መንግስቲ ኢና። እዛ ናይ እግዚኣብሔር መንግስቲ ድማ ምስጢር እያ። ንዓና ግን ግልጽቲ እያ። ኣሜን። መንግስተ ሰማያት ኢሉ እግዚኣብሔር ይመስገን። ምስጢር መንግስተ ሰማያት ንዓኻትኩም ተዋሂቡ እዩ፣ ንኻልኦት ግና ኣይተዋህበን። ካልኦት ብዛዕባ መንግስተ ሰማያት እዮም ዓይኒ ኣለዎም ኣይርእዩን፣ እዝኒ ኣለዎም ኣይሰምዑን። ንዓና ግን እንታይ ኢልና? ኣዒንትኹም ዝርእያ ኣእዛንኩም ከዓ ዝሰምዓ ኢኹም እሞ ብፁዓን ኢኹም ኢልና። ስለዚ ከምኡ እንዳበልና ብዝቕፅል መዓልታት ክንቅፅል ኢና። ንሎሚ ግን ቤዚክ ዝኾነ ነገር ኣቐሚጥና ይብል። ናይ እግዚኣብሔር መንግስቲ ኣብ ማእኸልና ኣላ። ኣሜን። እታ መንግስቲ ኣምላኽ ኣበይ ኣላ? ኣብ ማእኸልና ኣላ። መንግስቲ ኣምላኽ ከዓ ብሓይሊ ትደፍእ ኣላ። ኣባና ትደፍእ ኣላ። ኣሜን። ክትደፍእ እያ ከዓ ገይራ። ነዛ መንግስቲ እያ ከዓ ደገታት ሲኦል ኣይሕይልዋን እዮም። መፅሓፍ ቅዱስ ክዛረብ ከሎ ኣብ 12 ናይ ዕብራውያን እንታይ ኢሉ? ዘይተንቀጥቅጥ መንግስቲ፣ ዘይተንቀጥቅጥ መንግስቲ ኣላትና ኣብ ማእኸልና። ሰይጣን ኣይደፍኣ፣ ገሃነም ኣይደፍኣ፣ መንግስታት ኣይደፍእዋ፣ ኣህዛብ ኣይደፍእዋ። ዘይተንቀጥቅጥ መንግስቲ ተቐቢልና ኢና። እታ መንግስቲ ኣቦና ደገታት ሲኦል እንታይ ገባን እዮም? ኣይሕይልዋን እዮም። ደገታት ሲኦል ዘይሕይልዋ መንግስቲ ኣላ ኣብ ማእኸልና። ናይዛ መንግስቲ ኣገልገልቲ ዓየይቲ ድማ ንሕና ኢና። እግዚኣብሔር ይባረክ። ስለዚ እግዚኣብሔር እዛ መንግስቲ እዚኣ ከመይ ኢላ ከም ትዓቢ፣ ከመይ ኢላ ከም ትሰፍሕ ድማ ኣብ ዝቕፅል መዓልታትና፣ ብፍላይ ኣብ ሓድሽ ኪዳን መንግስቲ ኣምላኽ፣ መንግስቲ ሰማያት ዝብሎ፣ ኣብ መልእኽታት መንግስቲ ኣምላኽ ዝብላ፣ ኣብ ዕብራውያን ድማ መንግስቲ ዝብላ፣ ኣብ መወዳእታ ከዓ ኣብ ራእይ ዮሃንስ ከመይ ገይራ ከም ትዛዘም፣ ከመይ ገይራ ከዓ ኣብዛ ምድሪ እቲ ናይ ጥንቲ ናይ እግዚኣብሔር ኣቦና ምኽሪ ከም ዝቀውም ክንርኢ ኢና። ምኽሪ እግዚኣብሔር ኢሉ መፅሓፍ ቅዱስ ንዘለኣለም ይቀውም ኢሉ። ኣሜን። እቲ ናይ እግዚኣብሔር ምኽሪ ኣብ ዘፍጥረት ምዕራፍ 1 ዘሎ ብመልክዑ ብምስሉ ዝፈጠረ ሰብ ኣብዛ ምድሪ ክመልእ እዩ፣ ክገዝእ እዩ። ኣሜን። ስለዚ ነዚ ሓሳብ እዚ ከዓ እንዳስፋሕና ክነስፍሕ ኢና ኣብ ዝቕፅል መዓልታት። ንሎሚ ግን ሰዓትና ተኣክል ዘላ ኣብዚ ኣኽለና። እግዚኣብሔር ይባረኽ። ሃሌሉያ። ክብሪ ንስሙ ይኹን። ዘይተንቀጥቅጥ መንግስቲ ኣላትና። ሃሌሉያ።